ዓሳ ጉማይ ወሲኾም ዘብዘብ፣ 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 ገና ኣለኹ ጋና ከይተዓዘብ። ዓሳ ጉማይ ወሲኾም ዘብዘብ፣ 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 ገና ኣለኹ ጋና ከይተዓዘብ። ኣታ እንዳ ጀጋኑ ኣብ ምእንቲ ሓገራ እዚ ኩታኺ የናቱ ስምራ። ዓጢቐዮ ኣለኹ ሓምላይ ክቕይራ ኣታ ነዛ ሃገር መሬታ ምስ ባሕራ ወረና ጀጋኑ ኣለና ሓደራ ኣታ ናይ ጀጋኑ። ሕራይ ተመሊሰ ደጊመ ኣትየኩም ኣለኹ። ተኸታተልቲ መደብና መደብ ደቂ ሓደ ልቢ፣ ኩሉ ግዜ ናይ ቴክኒክ ጉዳይ ከምዚ ከጋጥም ምዃኑ ኣብ ግምት ምእታው ኣገዳስነት ኣለዎ። ሕራይ ሕራይ እምበዓር ሕጂ ደጊመ ንበዓል ሓንቲ በትሪ ክድውለላ እየ እንተሰሪሕልና ኣብኡ ከላ ክትቅፅላ ማለት እዩ። ኣብኣ ስለ ዝነበረት። ኣይሰርሕን ስለ ዝኾነ ናይ በዓል ሓንቲ በትሪ ቀልጢፉ ኣይኣቱን እዩ። ምናልባት ኣብዞም ተደጋጋሚ ድብል ባና ኤሪትሪያ ድብል። ባና ኤሪትሪያ፣ ባና ኤሪትሪያ። ኦኬ፣ ገሊኹም ስንረበሻ እንከላ ኢኹም መስለኒ። እንታይ እሞ ክገብር እየ፣ ትብፀይቲ ዘውዲ ባዕልኺ ደውሊ እምበር ኣነ ዋላ ሓንቲ ደኺመ እኮ ብዛዕባ ናትኪ መስመር ኣድኪምና። ሓራይ ደውልለይ ሕጂ ቅበለኪ እየ፣ ደውሊ። ደውሊ ሕራይ ቅበለኪ እየ። ኦኬ፣ ደውሊ፣ ኣነ ቅበለኪ እየ። ሄሎ፣ ሕራይ፣ እሰምዓኪ ኣለኹ፣ እከታተለኪ ኣለኹ፣ ቀጽሊ። ሕራይ፣ መርሓባ፣ መርሓባ። ከምኡ ኣጋጣሚ የጋጥም እዩ፣ ሽግር ደሓን ጸገም የለን። ሕራይ፣ ቀጽሊ ወኒ፣ ደሓን ጸገም የለን፣ ንሕናስ ለሚድና ኢና። ሕጂ ካብቲ እቲ መወዳእታ፣ እቲ ናይ መጀመርያ፣ እቲ ቅዋም እንታይ እዩ፣ እቲ ፖለቲካዊ ስልጣን እንታይ እዩ፣ ካብ ምንታይ ይመጽእ፣ ካብ ምንታይ ይብገስ፣ ገለ ቁሩብ ተናኺፈ እየ ነይረ እንዴ። እወ። ዘገድሰና ንዓና ኣብዚ ናይ ሕጂ ዝዝመር ዘሎ መዛሙራት ከም ነፋሒቶ ናብትን ናብትን እንዳተጋማጠሉ ሰብ ከዳናግሩ ዝፍትኑ ዘለዉ ሃገራውያን መሰልቲ፣ ቅድሚ ሕጂ ከዳዓት ጠላማት ኣብ ዝተፈላለየ ስርዓታት ምስ ኢሰፓ ኮይኖም ድዮም ብድሕሪኡ ብዘበን ሃይለ ስላሴ ጀሚሮም ብደርጊ ጀሚሮም ምስ ወያነ ኣብ ኩሉ ምስ ፈሸሉ ምስ ተሓለሉ፣ ኣምሰሉ ኣምሰሉ ኣለዉ ነፋሒቶታት። በቃ ሓደ ቃላት ኣልዕል ኣልዕል ኣቢልካ ዝዛረቡ ትርጉም ናቱ እንታይ ከም ምዃኑ ዘይምፍላጥ ካልእን። ሕጂ ብፍላይ ኣብ ናይ ሃገርና እዩ ቀንዲ እቲ ዘገድሰና ዘሎ፣ ምክንያቱ እቲ መዝሙር ብዛዕባ ናይ ቅዋም ናይ ሃገርና ይዝረብ ስለ ዘሎ። ሕጂ ብዛዕባ ሕግን ስርዓትን ምሕደራን ፖለቲካዊ ስልጣን ኣፈታትሓ ግርጭትን ንህዝቢ ዝኽእል ሰብ ዋላ ሓደ ዋላ ሓደ ሰብ የለን። ህዝቢ ኤርትራ ንገዛእ ርእሱ ካብ ጥንቲ ኣትሒዙ ቅድሚ እዚ ሕጂ ናይ ፍልስፍና ቅዋም ተጻሒፉ ኣብ መዛግብ ዋላ ኣብ ደብተራት ሰፊሩ ንሪኦ ዘለና፣ ቅድሚ ኣሽሓት ዓመታት እውን እንተኾነ ዝመሓደር ህዝቢ ናይ ገዛእ ርእሱ ባይቶ መስሪቱ ኣብ ዓዲ ብሕጊ ናይ እንዳባ ተገዚኡ ዝኸየድን ተቐይዱ ዝኸይድን ባዕሉ ኣመሓደርቱ ዝመርፅን ባዕሉ ቀዋምን ፈራዲ ኣካልን ፈፃሚ ኣካልን ገይሩ ዝመሓደር ህዝቢ እዩ ነርና ንሕና። ብመሰረቱ ካብ ጥንቱ ምዕቡል ስልጡን ህዝቢ። ብሕጂ ኣብ ፅሑፍ ስለ ዝተነበ ቋም ስለ ዝተባህለ ስለ ዘይኮነሲ ንሪኦም ነርና ኢና፣ ኣርኪብናሎም ኢና እውን። እዞም ኣቦሓጎታትና ይኹን ካልእ ኣብ ዓበይቲ ኣብ ትሕቲ ገረብ ኮይኖም ሽግራትን ፀገማትን ክፈትሑ ናይ ህዝብታት ኩሉ ብመሬት ባእሲ ዝተመፀ ብሓንሳብ ተሰማሚዖም ብዘተ ይፈትሕዎ። ቅትለት ወይ ገበን ዝፈፀመ እንድሕር ሃልዩ ብሓንሳብ ተሰማሚዖም ይፈትሕዎ። ዝሰረቐ እንተልዩ ብሓንሳብ፣ ናይ ሓዳር ፀገም እንተልዩ ብሓንሳብ። ኩሉ ግዜ ንሕና ብቐንዱ ድልዱል ዝኾነ መሰረታዊ እካን ተረዳዲእካን ሽግርካን ናይ ምፍታሕ ዘለና ልምድታት ዘለና ህዝቢ ኢና። ሓጋዝን ቀዋሚ ፈፃምን ኣካላት ዝበሃል ብቐንዱ እውን ብመሰረቱ ኣብቲ ህዝቢ ተሰሪቱ ብሕጊ ናይ እንዳባ ዝመሓደር ህዝቢ ምዕቡል ስልጡንን ህዝቢ እዩ ነይሩ ኣብ ኤርትራ እውን ዘለና ማለት እዩ። ምስዚ ሕጂ ምዕቡል ፖለቲካዊ ስልጣናት መፂኡ ለለይ ዝበሃለሉ ዘሎ እውን እንተኾነ ህዝቢ ኤርትራ ክሳብቲ ንፁር ፖለቲካዊ መንገድታት ሒዙ ማለት ሓደ ህዝቢ ኣብ ሃገሩ ነፍሱ ዝርከብ ኤርትራዊ ዜጋ ተጠቃሚ ንክኸውን ተባሂሉ ብሃገራዊ ዲሞክራሲያዊ ፕሮግራም ወይ ብሃገራዊ ዲሞክራሲያዊ ቋም ዝምራሕ ንድፊ ተነዲፉ ብህዝባዊ ግንባር ካብ 1970 ክሳብ ሕጂ ንካየደሉ ዘለና ሓደ ድልዱል ዝኾነ ነቕ ዘይብል ኣካይዳን ኣለና ማለት እዩ። ህዝቢ ኤርትራ ኩሉ ግዜ ፖለቲካዊ ንቕሓቱ ክብ ንኽብል ሓፋሽ ይንቃሕ ምስ ተባህለ፣ ሓፋሽ ይወደብ ምስ ተባህለ፣ ሓፋሽ ይዕጠቕ ምስ ተባህለ ካብ ሽዑታት ኣትሒዙ እቲ ኩሉ ፖለቲካዊ ስልጣናት ንህዝቢ ንኽርከብ ተባሂሉ ንህዝቢ ንመጀመርያ ከንቅሕ ተበጊሱ እቲ ግንባር። ምክንያቱ ንቑሕ ህዝቢ ክደናገርን ክተላልን ስለ ዘይክእል ብዝኾነ ይኹን ስርዓታት ይምፅኡ፣ ብዝኾነ ይኹን መንግስታት ይምፅኡ ወይ ብዝኾነ ይኹን ክመፆ ዝኽእል ነገራት ክብድህን ክምክትን ዝኽእል ንቑሕ ህዝቢ ስለ ዝኾነ ህዝባዊ ግንባር ሓንቲ መዓልቲ እውን ፈሪሁ ኣይፈልጥን እዩ። ንህዝቢ ኤርትራ ንምንቃሕን ንህዝቢ ኤርትራ ብዛዕባ ፖለቲካዊ ስልጣን ምርካብን ምእማንን፣ ምክንያቱ ንሱ ስለ ዝኾነ እቲ ረብሓታት ካብ ህዝቢ ብገስ ካብ ህዝቢ ተበጊሱ ከዓ ተመሊሱ ንህዝቢ ከገልግል ስለ ዝኾነ እቲ ኣካይዳ እቲ ሃገራዊ ዲሞክራሲያዊ ቋም ወይ ፕሮግራም ናይ ህዝባዊ ግንባር ብመሰረቱ ኣብዚ ዝተሰረተ ነይሩ ማለት እዩ። ኣብ ሰብዓታት ከይተረፈ እውን ኣብቲ ሓራ ዝወፀ ቦታታት ህዝባዊ ምርጫታት እንዳተኻየደ ህዝባዊ ባይቶታት እንዳቆመ ኣብኡ ፈፀምትን ሓገዝትን ኣካላት ፈረድቲ ኣካላትን እንዳገበረ እንዳመስረተ ብመሰረቱ ኣብ ኩሉ ገጠራት ኤርትራ ይኹን ኣብ ኩሉ ሓራ ዝወፃ ከተማታት ብመሰረቱ ከማን ናይ ነዊሕ እዋን ዝተሰርሓሉ መስርሕ ፖለቲካዊ ስልጣን ምስግጋር እዩ ህዝባዊ ግንባር ዝገብርን ዘካይድን ዘሎን። ስለዚ ንህዝቢ ኤርትራ መፂእካ ብዛዕባ ቅዋም ንክትዛረቦ ፀማም ህዝቢ እንታይ ስለ ዘለካ ኢኻ ንስኻ? ህዝቢ ስለ ዘይርዳእ ፈላጥ ስለ ዝኾንካ ንዕኡ ንኸተፍልጦ መን ኢኻ ንስኻ? ህዝቡ ንገዛእ ርእሱ ንቑሕ ስለ ዝኾነ እቲ ህዝቢ ኣብ ምምሕዳራት ከባቢ ኣብዚ እዋናት እዚ ክንርኢ ከለና እቲ ዝበዝሕ ህዝብና ኣብ ምምሕዳር ከባቢ እዩ ዝነብር። ኣብ ምምሕዳር ከባቢ ኩሉ ግዜ ንሪኦ ኣለና ህዝቢ ባዕሉ ንባዕሉ መሪፁ ኣመሓደርቲ ኣለዉ፣ ኣካየድቲ ስራሕ ኣለዉ፣ ተሓዝቲ ገንዘብ ኣለዉ፣ ሓገዝቲ ኣካላት ኣለዉ፣ ፈፀምቲ ኣካላት ኣብ ዝተሓተ ደረጃ ከይተረፈ ህዝቢ ብህዝቢ እዩ ዝመሓደር ኣብኡ። ምምሕዳራት ካልእ እዚ ከዓ ፖለቲካዊ ስልጣን ዝበሃል፣ እዚ ከዓ ስልጣን መን ክርከቦ ኣለዎ ዝበሃል። ካብ ቤት ፍርዲ ዝግልገለሉ ዘሎ ንገዛእ ርእሱ ብህዝቢ ዝተመርፁ ዳኛታት እዮም ዘለዉ ኣብኡ ከይተረፈ። ኣብ ንኡስ ዞባ ተመፂካ እውን ከምኡ ኣሎ ማለት እዩ። ብዝለዓለ ብመንግስታዊ ደረጃ ዝስርሓሉ እንድሕር ኮይኑ ከዓ ዝለዓለ ገበን ዝፈፀመ ከዓ ናይ ግድን ሕጊ ኣሎ፣ ስርዓት ኣሎ፣ ፈራዲ ኣካል ኣሎ፣ ፈፃሚ ኣካላት እውን ኣለውና እዮም። እዞም ፈፀምቲ ኣካላት ኣብ ዞባታት ዘለዉ ኣመሓደርቲ ዘተግብሩን ዘፈፅሙ ነቲ ፖሊሲታት ናይ መንግስቲ ከተግብር ማለት እዩ። ስለዚ ኣብ ሓደ ሃገር ኩሉ ግዜ ሓደ ስርዓት ክህሉ እንድሕር ኮይኑ ነቲ ፖለቲካዊ ስልጣን ሒዙ ዘሎ ስርዓት ንመን እዩ ዘገልግል ዘሎ እዩ እቲ ቀንዲ ወሳኒ። ኣብ ኤርትራ ማሕበራዊ ፍትሒ ንምንጋስ ኩሉ ህዝቢ ኤርትራ ማዕረ መሰላት ረኺቡ ምዕሩይ ዝኾነ ዝርግሐ ኩሉ ዲሞክራሲያዊ ቅዋም ወይ ኪኖ እዚ ብህዝባዊ ግንባር ዝግበር ዘሎ ንጥፈታት ኣነ ከተግብር እየ ዝብል ድሕር ኣልዩ ኮይኑ፣ ሃየ ብንጹር ጽሑፋቱን ዕላማታቱን ኣተገባብርኡን ኣብ ባይታ ብከመይናይ መንገዲ ከተግብሮ ይኽእል፣ ናቱ ቅዋማት ሒዙ ክመጽእ ክኽእል ኣለዎ ማለት እዩ። ሕጂ እቲ ቅዋም ብመን ይብገስ? ቅዋም ካብ ህዝቢ ናብ ህዝቢ እዩ። ዋላ ኩልኻ ብሙሉእ ኣትካ ኮይንካ ሕጋታት ከተውፅእ ኣይትኽእልን ኢኻ። ኩልኻ ብሙሉእ ኣትካ ኮይንካ ነቲ ኮንስቲቱሽን ክትፅሕፎ ኣይትኽእልን ኢኻ፣ ነቲ ቅዋም። ግን ተሰሌክቲቭሊ ወፂኦም ሰባት ተመሊሱ ነቲ ህዝቢ ከም ዘገልግል ብኸመይናይ መንገዲ ኸ ኣብ ህዝቢ ይወርድ ምስ ተነድፈ፣ ድራፍት ማለት እዩ። ምስ ተነድፈ እቲ ህዝቢ ይካትዓሉ። ህዝቢ ምስ ተኻትዓሉ እቲ ንዕኡ ዘርብሕ ዝኾነ ነገራት ብምሉእ ይውሰድ፣ እቲ ነቲ ህዝቢ ዘይርብሕ ነገራት ከዓ ብምሉእ ተሪፉ፣ ከምኡ እንዳበለ በቲ ህዝቢ ዝተሰማማዓሉ መሰረት ከዓ እቲ ቅዋም ኣብቲ ሃገር ይጸድቕ። ቅዋም ምህላው ማለት ጥራይ ግን ኣይኮነን ውሕስነት። It is just a written on ኣብ ወረቐት ተጻሒፉ ዶኩመንትታት ኮፍ እዩ ዝብል። ዝኾነ ይኹን ስርዓታት መፂኦም ነዚ ኣብታ ሃገር ዘሎ ተጻሒፉ ዘሎ ወረቐት ከም ድላዮም ገይሮም ከመሓድርዎ ይኽእሉ እዮም። ምክንያቱ ዲክታተራዊ ስርዓት ይኹን ዋላ ማሕበራዊ ስርዓት ይኹን ዋላ ካልእ ስርዓት ይኹን ከም ድላዩ ገይሩ ነቲ ሃገር ከመሓድራ ስለ ዝኽእል፣ እቲ ቀንድን ወሳንን ከመይ ገይሩ እቲ ኣብታ ሃገር ዘሎ ስርዓት ንረብሓ ናይቲ ህዝቢ ይሰርሕ ኣሎ፣ ንሱ እዩ እቲ ቀንድን ኣገዳስን። ኣብ ባይታ ኸ እንታይ ንርኢ ኣለና ኣብ ኤርትራ ድሕሪ ኢልካ፣ ቀዳምነት ናይ ቀዳምነታት ተባሂሉ ዝስርሓሉ ዘሎ እቲ ኣዝዩ ውፁዕ ዝኾነ ህዝብታት ካብ ኩሉ ነገራት ተሓሪሙ ዝነበረ፣ ካብ ትምህርቲ ይኹን ተሓሪሙ ዝነበረ ህዝቢ፣ ካብ ሕክምና ይኹን ተሓሪሙ ዝነበረ ህዝቢ፣ ካብ ፅርግያታት ይኹን ተሓሪሙ ዝነበረ ህዝቢ፣ ካብ ፅሩይ ማይ ምስታይ ይኹን ተሓሪሙ ዝነበረ ህዝቢ፣ ንክንደይ ንኣማኢት ዓመታት ዝኣክል እኩል ውፁዕ ህዝቢ ስለ ዘሎ ኣብ ኤርትራ ቀዳምነት ናይ ቀዳምነት ተሰሪዑ ዝወሃቦ ንሱ እዩ። እቲ ህዝቢ ኣብቲ ርሑቕ ገጠራትን ወይ ኣብቲ ርሑቕ ከባቢታትን ዝነብር፣ ምክንያቱ ንሱ ንገዛእ ርእሱ ኣካል ናይ ህዝቢ ኤርትራ ስለ ዝኾነ። ኩሉ ግዜ ኣካይዳ ህዝባዊ ግንባር ኣብ መንጎ ሃብታምን ድኻን ዘሎ ጋግ እንዳጥበብካ፣ እንዳጥበብካ፣ እንዳጥበብካ ብዝተኻእለ መጠን 80 ክሳብ ዝርግሐ ኩሉ ተጠቃሚ ሃብቲ ናይ ሃገሩ ከም ዝኹን ንምግባር። እዚ ክትገብር እንድሕር ኮንካ ብሓደ ረፍዲ ዝግበር ኣይኮነን፣ ናይ ነዊሕ እዋናት መስርሕ ዝሓልፍ ጉዳያት እዩ ማለት እዩ። ንሕና ሃገር ካብ ዝኸውን 27 ዓመት ኢና ኣቑፂርና ዘለና። ኣብዚ 27 ዓመት እዚ ንሕና 7 ዓመት ጥራይ ኢና ትንፋስ ረኺብና። ኣከያይዳና ባህ ዘይበሎም፣ ኣከያይዳና ደስ ዘይበሎም እዞም ገበቲ ጨኮንቲ ስርዓታት ንዓና ብ7 ዓመት ኲናት እዮም ፈንዮምልና። ምክንያቱ ኤርትራን ህዝባን ፅቡቕ ኣንፈት ንኸይድ ስለ ዝነበርና ኣብ ቀርኒ ኣፍሪቃ፣ ምክንያቱ ንዝተፈላለዩ ኣብቲ ከባቢ ዝነበሩ ፅዋታት ንሕድር ስለ ዝነበርና በቲ ስነ ሓሳብ ናህና ምዕራባውያን ናቶም ዕሱባት ክንከውን የብልናን ክወፁ ኣለዎም ዝብል ጎስጓሳት ኣብቲ ከባቢ ይካየድ ስለ ዝነበረ፣ ክሳብ መዓስ ኢና ንሕና ሃብትና እንዳተመዝመዝና እንዳተራተራ ክንከይድ ዝበሃል ይግበር ስለ ዝነበረ፣ እዝን ወዲ ከምዝን ነገራት ስለ ዘስግኦም ነቲ ናቶም ስነ ሓሳብ ከዓ ተቃዋሚ ዘስግእ ስለ ዝኾነ፣ እዞም ገበቲ ስርዓታት ከም በዓል ኣሜሪካ ዝኣመሰሉ ምዕራባውያን ሃገራት ዝኣመሰሉ ብዕሱባት ገይሮም ብጭፍራ ወያነ ማለት እዩ ንዓና ኲናት ዝኸፈቱልና። ቀንዲ ዕላማ ኲናት ዝተዋግኣና ንዓና ወያነ ኣይኮነን፣ ኩለን ሓያላት ሃገራት እየን ተዋጊአናና ንገዛእ ርእሰን ኣብዚ ናይ 1998 ዝተኸፍተ ኲናት ማለት እዩ። ቀንዲ እንታይ እዩ? ስነ ሓሳብ ክትከትል እንድሕር ኮንካ ኲናት ክትከፍት ኣለካ፣ ነቲ ህዝቢ ፋሕብትን ከተእትወሉ ኣለካ፣ ስርዓት ክትቅምጥል ኣለካ በለ። ዕላማ ኮነ ስርዓት ንምቕያር ዕላማ ክርድኣና ዘለዎ። ምክንያቱ ስርዓት ብቐንዱ ብመሰረቱ ካብ መጀመርያ ክብገስ ከሎ ሃገራዊ ዲሞክራሲያዊ ቅዋም ተበጊሱ ንማዕርነትን ንፍትሕን ንርትዕን ዝተበገሰ ስለ ዝኾነ፣ ካብ ሃገርና ሲ ንኺኖ ሃገርና ናብ ከባቢና ዘለና ጸሊና ኩልና ውፅዓት ህዝብታት ኣብ ኣፍሪቃ፣ ኣብ ከባቢ ምብራቕ ኣፍሪቃ ዘለና ናብ ኣፍሪቃን ተረባሕቲ ንክንኸውን ተባሂሉ ናይ ነዊሕ ርሑቕ ጠመተ ዘለዎ ስነ ሓሳብ ሒዙ ዝተበገሰ ግንባር ስለ ዝኾነ፣ ነዚኣ ንክቐትሉ ኢሎም እዮም ኣብዚ 20 ዓመታት ዘይገበርዎ ፈተነ፣ ዘይገበርዎ ፈተነ የለን። ኣብ ልዕሌና ዘይተገብረ የለን። እገዳታት ድዩ ኩሉ ዝከኣል ከም ህዝብን ከም ሃገርን ንኸይንህሉ ክህሉ እዩ ተባሂሉ እዚ ኩሉ ኣብ ልዕሌና ዝወፀ። ምክንያቱ ንሕና ንቑሕ ህዝቢ፣ ምዕቡል ህዝቢ፣ ስልጡን ህዝቢ፣ መመፀ ህዝቢ፣ ንዝበዝሐ ጭቁን ህዝቢ ከርብሕ ኢሉ ዝሰርሕ መንግስቲ ንዕኦም ስለ ዘየርብሖም ሓደ ኮራፕት ሰራቂ መጠፋፍኢ መንግስቲ ንውሑዳት ሰባት ጥራይ ዘገልግል ካብቲ ሃገር እንዳተዘምተ፣ ብኩሉ መዳያት ዋላ ከማን ብሬን ድሬን ሓንጎል ናይ ሰባት እንዳወሰድካ፣ ካብ ሃገር እንዳውፃእካ ከመይ ጌርካ እንዳዳኸምካ ንስኻ እንዳገበትካ ህላዌኻ ትቕፅል። እዚ ተሓሳስባታት ስለ ዝኾነ፣ ክሳብ ሕጂ እቲ ተነዲፉ ዝነበረ ቅዋም ዝበሃል ንገዛእ ርእሱ ናይ 1997 ዶክተር በረኸት ገለ ለለይ ዝበሃለሉ ዘሎ ንሱ ናይ ገዛእ ርእሱ ናይ ምዕራባውያን፣ ብምዕራባውያን ኢድ ተምሳላት ዘለዎ ከምዚ ብዙሓት ሰልፍታት ዘፍቅድን ካልእ ካልእን ናይ ገዛእ ርእሱ ጉድለታት ስለ ዘለዎ ከም ብሓድሽ እዚ ሪቫይዝ ኮይኑ ሕጂ ንህዝቢ ኤርትራ ብማዕረ፣ ምክንያቱ ብዙሓት ሰልፍታት ምህላው ኣብ ኣፍሪቃ ተራእዩ ተፈቲኑ ዝፈሸለ ስለ ዝኾነ ገና እቲ ህዝቢ ክምዕብል ስለ ዘለዎ፣ ገና እቲ ህዝቢ ክነቃሕ ስለ ዘለዎ፣ ገና እቲ ህዝቢ ክምሃር ስለ ዘለዎ እተን ዝተፈላለያ ሰልፍታት ዝቆማ ኣብ ሓንቲ ሃገር ቀዳምነት ናይ ቀዳምነታት መሳርሒ ናይ ካልኦት ምዕራባውያን ሃገራት ክኾና የብለንን። እንታይ ደኣ ርእሰን ክኢለን ኣብ ውሽጢ እቲ ሃገር ጠጠው ኢለን ብክልተ እግረን መጀመርያ ሃገራዊ ድሕነት፣ ሃገራዊ ምክልኻልን ሃገራዊ ምርግጋእን ብኩሉ ብፖለቲካ ይኹን ብቁጠባ ይኹን ብማሕበራዊ ህይወት ይኹን ክፀልኦ ዝኽእላ ሰልፍታት ክቆማ ክኽእላ ኣለወን። እዚ ግን ኣብ ኣፍሪቃ ተፈቲኑ ስለ ዝፈሸለ ብከምዚ ዓይነት ክኽየድ ስለ ዘይከኣል ንዓና ዘዋፅኣና እንታይ እዩ? ሓደ ማሕበራዊ ፍትሒ ከንግስ ዝኽእል ስልጣን ብኡ መሰረት ከዓ ሪቫይዝ ኮይኑ ይድገም ኣሎ። ሪቫይዝ ኮይኑ ኣብ ግዜኡን መዓልቱን ምስ ኣኸለ ከዓ እዚ ቋም ተነዲፉ ዘሎ ወሪዱ ኣብ ህዝቢ ክትዕ ተኻይድሉ፣ ክትዕ ምስ ተኻይድሉ መን እዩ ኩሉ ግዜ ግን ከነስተብህለሉ ዝግበኣና ዘሎ ንረብሓቲ ዝበዝሐ ክፋል ውፁእ ህዝቢ ናይ ህዝቢ ኤርትራ ማለት እዩ። ኣብዚ እዋን እዚ እውን እንተኾነ ንሕና መንግስቲ ኢና፣ ሕጊ ኣለና፣ ስርዓት ኣለና፣ ቅዋማዊ ኣካይዳ እውን ኣለና። ቅዋም ከነተግብር ከለና ከዓ ንሕና ንዓለም ደስ ከነብል ኢልና ዘይኮንና ወይ ነዞም ተቃወምቲ ባህ ከነብል ኢልና ዘይኮነ ዝገብሮ መንግስቲ ኤርትራ ነቲ ዝበዝሐ ህዝቢ ኤርትራ ብሕጂ ክመፁ ዝኽእሉ ስርዓታት፣ ነዚ ሕጂ ብሕጂ ክመፁ ዝኽእሉ ዘለዉ ስርዓታት ቀይዲ መግበሪ ስለ ዝኾነ፣ እቲ ፖለቲካዊ ስልጣን ወይ ሓለዋ ህዝቢ ስለ ዝኾነ፣ ዋላ ብሕጂ ዝመፁ ስርዓታት እውን እንተኾነ በቲ ቅዋም እቲ ክኸዱ ስለ ዘለዎም፣ እንዳተፃፈፈን እንዳበለን ይመፅእ ኣሎ። ዋላ ሕጂ እንተኾነ እውን ንሕና ንርእስና እታ ሃገር ኤርትራ ቋም እያ። ነፍሲ ወከፍ ኤርትራዊ ዜጋ ቋሚ፣ ኩሉ ህዝቢ ኤርትራ፣ ምክንያቱ ስልጡን ምዕቡል ኣተሓሳስብኡ ንሃገሩ ዝከላኸል ንሃገሩ ዘፍቅርን ልዕሊ ኩሉ ሃገርካ ተፍቅር እንድሕር ኮይንካ ንሃገርካ ትከላኸል ዋሕስ ሃገርካ ትኸውን ማለት እዩ። እዚ ሕጂ ስቕ ኢልካ ኣብ ዝተፈላለየ ፓርቶካት እንዳነጠርካ ካብ ሓደ እንዳነጠርካ ናብ ሓደ ላይፍ እንዳኸድካ ከም ነፋሒቶ ሕብርካ እንዳቀያየርካ ዝካየድ ዘሎ ጎስጓሳት በዓል መን እዮም ዘካይድዎ ዘለዉ ኢልካ ምስትብሃልን ምስትውዓልን ኣገዳሲ እዩ። ሓንጎልና ክፈኩስ የብሉን። ንሕና ምስ ሓንጎሎም መን እዩ እዚ ሰብ እዚ ብዛዕባ ቅዋም ክትግበር ኣለዎ ኢሉ ዝዛረብ ዘሎ ኣብ ላይፋትን ኣብ እንታይ እዩ እዚ? ብዛዕባ ኤርትራ ኣፍልጦ ኣለዎ ድዩ? እንታይ ኣበርክቶ ስለ ዘለዎ እዩ ሃገር? እንታይ ስለ ዝገበረ ኢኸ? ነቲ ቅዋም ከፈልጦ ድዩ? ኣብ ዝተፈላለዩ ስርዓታት ከዲዖምን ጠሊሞምን ዝነበሩ መገላበጢ ስለ ዝሰኣኑ ከም ነፋሒቶ እንዳተቀማጠሉ ሕጂ እንተመፁና ከነስተብህለሎም ከነስተውዕለሎም ይግበኣና ማለት እዩ። ስለዚ ንሕና ሃገር ኢና፣ ንሕና ህዝቢ ኢና፣ ንሕና መንግስቲ ኣለና፣ ንሕና ስርዓት ኣለና። ብሕግን ብስርዓትን ተቐይድና ንኸይድ ሙሉእ ዓለም ዝፈልጠና ስለ ዝኾንና ዋላ ሓንቲ ዘሕፍርን ዝሕንኽን የብልናን። ኣብ ግዜኡ ናብ ሰዓቱ ምስ ኣኸለ ከዓ ሓደ ድልዱል ዝኾነ ስርዓት ካብ ህዝቢ ተመሊሱ ንህዝቢ ዘገልግልን ንዝመፁ ስርዓታት እውን ክቕይድን ዝኽእልን ቅዋም ኣብ ኤርትራ ሓንቲ ነገር እዚኣ ጥራይ ክብል ዝደሊ። ሄኖክ ሓወይ ዕድል ዝሃብካኒ ክብረት ይሃበለይ። ቴንክ ዩ። ኣነ እውን ኣዝየ የመስግነኪ ብፀይቲ ዘውዲ ስለቲ ሰፊሕ መግለፅኽን መብርህኽን ዝሃብክና። ኣነ እውን ብስመይ ምስ መደብ ደቂ ሓደ ልቢ ልዑል ምስጋናን ክብርን ምብፃሕኺ የቐኒለይ። ሓራይ ክብረት ሃበለይ። ቴንክ ዩ። ሮኽሚ። ሕራይ መስመር ብዙሕ ኣይስማዓን ጸኒሑ እቲ ድምፃ፣ ግን ኣብ መንጎ ከይኮልፋ ክብል እየ፣ እቲ መስመር ኣድኽም ስለ ዝበለት ብፀይቲ ዘውዲ። ኦኬ። ኦኬ፣ ወይ ጉድ እዩ ዝብል ኣሎ። ኦኬ። ኦኬ፣ ካልኦት እውን የለኹምን መስለኒ። ምናልባት እዚ ቅዋም ይተግበር፣ ቅዋም ይተግበር ኩሉ ግዜ እታ ርእስትና እንታይ እያ ትብል ዘላ? ቅዋም ንመን ብመን እዩ ኸ ዝንደፍ? ቅዋም እንታይ ማለት እዩ ዘይፈልጥ ሰብ የለን። ብመንን? ሃሎ ሳልሕ ዑመር። ሃሎ፣ ሰላም ሰላም። ከመይ ውዒልኩም ደቂ ሓደ ልቢ? መርሓባ። ካብ ንእሽተይ ክሳብ ዝዓበየ ሰላምታ ኣብፅሓለይ፣ ሸሽሕ ሰላምታ። ሕራይ፣ ሰላምታኻ ጣዕም፣ ቀፅል። ናይ ሎሚ ምሸት ኣርእስቲ ቁሩብ ክብድ ኢላ ትመስል፣ ብዝያዳ እኳ ደይ ዘውዲ ናይ ብሓቂ ፅቡቅ ገይራ ገሊፃቶ እያ። ኣነ ግን ብዙሕ ነቲ ንሳ ዝበለቶ ከራስሖ ተዘይኮይነ እምበር ቁሩብ ከፅርዮ ኢለ ሓስብን እየ። ግን እቲ ኣርእስቲ ድግም ኣብለለይ እሞ ፅቡቅ ገይረ ክርዳእኒ ምእንቲ። ሕራይ፣ ምናልባት ቅዋም ንመን ብመን እዩ ኸ ዝንደፍ እያ ትብል? ቅዋም ብህዝቢ ነቲ ኣብ ባይታ ኮይኑ ዝሰርሓሉ ዘሎ ጥራሕ እዩ ክንደፍ ዝግብኦ ማለት እዩ። ስለምንታይ ኣብ ዝጠዓመካ ትዘልል ፀኒሕካ ቅዋም ዘይተተግበረ፣ ቅዋም ከምዚ ዘይኮነ፣ ቅዋም ዘይሰርሑ ዝብሉ ዘለዉ እዞም ሰባት እዚኦም በዓል መን እዮም? እንታወት እዮም ከ? እዞም ሰባት እዚኦም ከምዚ ዝብሉ ኣይናህናን እዮም። ዋናታት ኣለውዎ። ቅዋም ክነድፍ ዝኽእል፣ ቅዋም ክስርት ዝኽእል፣ ቅዋም ከድምዕ ዝኽእሉ ዋናታት ባዕሉ ህዝቢ ኤርትራ፣ መንግስቲ ኤርትራ፣ እቶም ኣስራሕቲ ለይትን መዓልትን ከምዚ ኣብ ልዕሊ ሕሙም ጠጠው ኢልካ ትሕልዎ ደው ኢሎም ዝሕልዉ ኣለዉ፣ ዋናታት ዝነድፍዎ ማለት እዩ። ስለዚ እዚኣ ኣነ ሕጂ ቁሩብ ምስቲ ናይ ኣፍልጦ ንዓይ ቁሩብ ብርትዕ ትብለኒ ስለ ትኽእል እያ እምበር ፅቡቅ ገይራ ገሊፃቶ ኣደይ ዘውዲ። ንሕና ከዓ እቶም ዝቋየቁ ዘለዉ ብደገ ኮይኖም ቁማር ምስ ተበልዓኻ ቅዋም ይተግበር፣ ሰብ ጠፊኡ፣ ከምዚኣ ኮይኑ፣ ከምዚኣ ኮይኑ፣ እዚ ዝበሃል ነገር የለን። ወለቕ ዘለቕ ዝበሃል ነገር የለን። ኣብ ዝጠዓመካ ትዘልል ፀኒሕካ፣ ኣብ ዝማእማኣካ ትድቅስ ፀኒሕካ ቅዋም ይተግበር፣ ቅዋም ይነደፍ ኢልካ ክትዛረብ፣ እዚ ዋናታት ኣለዎ። ንስኹም ኣይኮንኩምን ዋናታቱ። ዋናታቱ ለይትን መዓልትን ዝኾነ ይኹን ባዕዳዊ ብደገ መፂኡ ንኸይትንኩፋ ነታ ሃገር፣ ሕድሪ ሰማእታት፣ ሕድሪ ስዋኣት ንኸይድፈር ዝሕልዋ ሰባት፣ እዞም ሰባት እዚኦም ጥራሕ እዮም ነቲ ሕግን ነቲ ቅዋምን ክነድፍዎ፣ ብስነ ስርዓት ክነድፍዎ ዝኽእሉ ማለት እዩ። ስለዚ ኣብ ዝጠዓመካ ምስ ወያነን ኣዳኽርቶምን ክትዘልል ፀኒሕኻ፣ ንሕና ቅዋም ኣብ ኤርትራ የለን፣ እሱራትና ይፈትሑ፣ ዝበደለ ዳ ይእሰር፣ ዝበደለ ይእሰርን ፈረቓን ከማን ምስ ተኣሰረ ግቡእ መቕፃዕቲ ምስ ወሰደ ከዓ ጌግኡ ኣሚኑ በቲ ዝተጋገየሉ ምኽንያት ይቕረ ሓቲቱ ከም ኩሉ ሰብ ክወፅእ ወይ ክፍታሕ ዘለዎ እዚ ንቡር እዩ። ግን ንስኻ በቲ ምስ ብፆትካ እንዳሰራሕካ፣ በቲ ሃገርካ ትሸይጥ ተኮይንካ፣ በቲ ንህዝቢ ትብድል ተኮይንካ፣ በቲ ንህዝቢ ተቋሽሽ ተኮይንካ፣ ግብራዊ ስጉምትኻ ክወስደካ፣ እዚ ናይ ኩሉ መስርሕ እዩ። ኣብ ኩሉ ዓለም ዘሎ እዩ ማለት። ናይ ኤርትራ መስርሕ ጥራሕ ኣይኮነን። ናይ ኤርትራ መስርሕ ኣይኮነን። ነቲ ዝሰርቕ ዘሎ እንድሕር ሱቕ ኢልካ ትኸይድ እንድሕር ኮይንካ፣ ሕጊ የለን። ነቲ ዝብድል ዘሎ እንዳ ኣደብካ፣ ነቲ ብቁኑዕ መገዲ ዝኸይድ ዘሎ ከዓ ፅቡቕ ናይ ስነ ምግባር ኣተሓሳስባን ናይ ምዕባለን ናይ ስነ ሓሳብን እንዳሃብካ ነቲ መገዲ ዘሎ ከተቐፅሎ ትኽእል ኢኻ ማለት እዩ። ስለዚ ቅዋም ይተግበር፣ እሱራት ይፈትሑ ዝብል ሰብ እንተልዩ ዘይኮነስ ኣለዉ፣ ኣለውን ፈረቓን። እዞም ሰባት እዚኦም ግን ኣይናህናን እዮም። ሃገር እውን ዋናታት ኣለዋ፣ ዝሓልዮም ለይትን መዓልትን ኣብ ልዕሊያ ደው ዝበሉ ዋናታት ኣለዉ። ስለዚ ምስ ኣሜሪካን ምስ ዓጋመን ምስ እልፊ ጭፍራ ምፍራ ኮይኖም ኤርትራ ከምዚ ኮይና፣ ኤርትራ ከምዚ ኮይና፣ ንሕና ኣብ እንዳማትራ መኣዲ ኣይንቕረብን ኢና። ናፅነትና ብቕልፅምና፣ ናፅነትና ብደምና፣ ባንዴራና ኸዓ ኣብ ዓለም ሙሉእ፣ ዓለም ሙሉእ ትፈልጦ ባንዴራ ዘንበልበለትሉ ህዝቢ፣ ክብረት ዘለና፣ ሕጊ ዘለና፣ ቅዋም ዘለና ህዝቢ ኤርትራ ኩሉ ግዜ ኣብ ኩሉ ዓለም ብናቱ ጅግንነት ብናህና ንፍዓት ንፍለጥ ሰባት ክሳብ ዝኾና በዚ ንሕበን ኢና። ለይትን መዓልትን ሕጂ እውን ቅዋም ኣሎ፣ ሕጂ እውን ሕጊ ኣሎ፣ ሕጂ እውን ድልዱል ዝኾነ መንግስቲ ኣሎ። እዚ ዘይወሓጠሉ እንተኾይኑ ማይ ክህቦ ይኽእል እየ ከምቲ ንስኻ ትብሎ። ንሕና ኩሉ ግዜ ጓልና ይኹን ወድና ክንነፍዕ፣ ክንድልድል፣ ክንሰርሕ ኣለና። ከምታ ሰሪሖም ዝሃቡና ነቲ ሃገር፣ ከምታ ሰሪሖም ዘረከቡና ነቲ ሃገር፣ ከምታ ደሚዮምላ ዘረከቡና ነቲ ሃገር፣ ንሕና ኸዓ ከምኣ ክንሕልዋ ክንክእል ኣለና። መታን ነቲ ዝመፅእ ዘሎ ወለዶ ከነቐብሎም ምእንቲ። ስለዚ ኣብ ኤርትራ ሕጂ እውን ሕጊ ኣሎ። ንኣብነት ሕጂ ብኣሞይሲ ኣብ ኤርትራ ሕጊ የለን ኢሉ ሓደ ተቃዋማይ እየ ዝብል፣ ምኽንያት ኣቃውምኡ ኣይፈልጣን። ኣብ ኤርትራ ሕጊ ተዘይህሉ ደኣ ብኸመይ ይናበር ኣሎ እቲ ህዝቢ? ከምዚኣ ዶ? ነቲኣ ዶ? ከምዚኣ ዶ? ንስኻ ክትቃወም እንተኾይንካ ምኽንያት መቃወሚኻ ኣቕርብ። ምኽንያት መኾረይኻ ኣቕርብ። ካርታ ተፃዊትካ ቁማር ዝተበላዕኻ ዳውንዳ ንምባል ዝበሃል ነገር የለን። ወለቕ ዘለቕ ዝበሃል የለን። ኣይባህልናን። ወለቕ ዘለቕ ዝብሉ እንተዝህሉ ነይሮም፣ እንተዝኾኑ ነይሮም፣ እቲ ሃገር ኣይበፅሑልናን፣ ኣይበፅሑልናን። ቀደም እቶም ወኻሩትን ኣዛብእን በሊዖማ ምሃለዉ። ስለዚ እቲ ሕጊ ሕጂ እውን ኣሎ። እቲ ቅዋም እውን ባዕሉ ህዝቢ እዩ። ህዝቢ ማለት ከዓ ቀንዲ ሕመረት ዋናታቱ ኣብኣ ተወሊዶም ኣብኣ ብሂወት ዘንብርዋ ዘለዉ ስለ ዘለውዋ፣ እዚ ዘይኣምን ተልዩ ገመዱ ይስሓብ። ከምዚኣ እንዳበልኩ ሓሳበይ ይዓፁ። የቐንየለይ። በታ ዘላትኒ ንእሽተይ ሓሳብ እየ። Thank you, thank you, thank you ሳልሕ። Thank you. ባዕልኹም ከዓ መልእዋ፣ ኣርባዕተ ነጥቢ ግበሩላ። Thank you ሳልሕ ዑመር። የቐንየለይ። የመስግነካ። የቐንየለይ፣ ኣነ እውን የመስግነካ። ሕራይ። ኦኬ። ልዋም ገሬ፣ ልዋም ገሬ። ሃሎ፣ ልዋም ገሬ፣ ኣቦና ወዲ በርሀ፣ ከመይ ኣምሲኻ? ሃሎ፣ ድምፂ ስማዕ የለን መስለኒ፣ ትሒቱ ኣሎ ድምፀይ። ዓው በል። እሞ ዓው ዘይኮነስ እተን ተበላሽያኒ ስለ ዘለዋ እታ እንድያ። ከመይ ኣምሲኹም? ደሓን ዶ? ንሕና ሰማዓካ ኣለና። ፅቡቕ፣ ፅቡቕ ኣምሲና፣ ፅቡቕ፣ ፅቡቕ። ቀፅል፣ ሰማዓካ ኣለና። ሕጂ ደሓን ዶ ኣሎ? ስማዕ ዶ ኣለኹ? ስማዕ ዶ ኣለኹ ሄኖክ ወደይ? እወ፣ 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 ስማዕ ኣሎ፣ ቀፅል። እንድሕር ዘይስማዕ ሃልዩ ኮይኑ ከም ዝስማዕ ክንገብር ደኣ እምበር፣ ኖ፣ ኖ፣ እዛ ኣርእስቲ ንሕና ንሰምዓካ ኣለና። እወ፣ ሕራይ እምበኣር፣ ንስኹም ትሰምዑ እንተኾንኩም ችግር የለን። ዘይስማዕ እንተሎ ድምፂ በሉኒ። ምኽንያቱ እንታይ እዩ? እቲ ርእሲ ምስ ወፀ ግራት ምስ ተረኽበ ክሕረስ ኣለዎ። መጀመርያ ከመይ ኣምሲኹም፣ ከመይ ቀኒኹም ኩልኹም ተኸታተልቲ ናይዚ ሃገራዊ መደብ፣ ቅኑዕ መደብ፣ ጉዳይና ዝኾነ መደብ ተኸታተልቲ፣ ዋላ ትቃወሙን ትድግፉን ከመይ ኣምሲኹም? ሰላም ምሸት። ኣሜን። ሕራይ፣ ቀጽል ኣቦና። እወ፣ ሕጂ እንታይ ክብል? መጀመርያ ግዜ እቶም ሕጂ ከም ዘውዲ ክትገልጾም ጸናሕቲ ሓፈሻዊ ተተሪፎም እንድዮም ኩሎም። እዚ ቅድመ ይገልጽ ጸንሐ ከመን ሳልሕ ድዩ? እወ፣ ሳልሕ ዑመር። ክፈልጦም ስለ ዝደሊ ጽቡቕ ብዘይ ቀልዓለም ሰብ ሞያ ኣለዎ፣ ኣብ ሞያ ኣፍልጦ ኣለዎ፣ ተመክሮ ዕድመ ክህልዎ ኣለዎ፣ ነናቱ ስራሕ ኣለዎ። ካብ ሓደ ሰብ ሓደ ሰብ ዝበልጽ የለን። ኣነ በቲ ሓደ ወገን ካባኻ በልጽ፣ በቲ ሓደ ወገን ንስኻ ካባይ ትበልጽ። ተደጋጊፍካ ኣብ ቁም ነገር ይምዛን። ስለዚ ኣርእስቲ ቅዋም ንመን ይግብኦ፣ ብመን ከ ይንደፍን ኣብ ግብሪ ይውዕልኒ። እዚአን እየን መስለኒ። በቃ ሳያ። በቃ ስለዚ ኣብዚ ተመርኩሸ ኣነ፣ ሕማቕ ዳኛ ይማጎትሉ፣ ይጻረፍሉ፣ ንፉዕ ዳኛ ይማጎትሉ ስለ ዝኾነ እዝኒ ዘለዎ ይስማዕ። ንእግሪ መንገደይ ክላበወኩም ዝደሊ እዞም ኣባላት፣ እዞም ደገፍቲ ንበሃል፣ ከመይ ኢልኪ ምሲኺ ለቲስ፣ ከመይ ምሲኺ ገረ ኣምላኽ ኣነ ኣይደልን እየ፣ ርእኑ ፍተውኒ ክነቕፈኩም እየ። እንታይ ይደሊ? ቀጥታ ንዓይ ስምዑ እሞ ዘይበርሃልኩም ሕቶትን ኣዋጥሩኒ፣ ወይ ንሄኖክ ነዋጥሮ፣ ወይ ንዘውዲ፣ መምህር ዘውዲ፣ ዶክተር ዘውዲ ነዋጥራ። ኢልና ናይ ብሓቂ ግዜና ንጥቀመሉ ቃል ዓለም ዘይብሉ። ግዜ ወርቂ እዩ፣ ስኢልና ኣይኮና ንዛረብ ዘለና። ሓደ ቀድም ኣቢሉ ጽሒፉ ጸኒሑ፣ ዘገርም እዩ። ንፉዓት በላሕቲ ከም ዘለውና ጠጠው በለለይ ክብለጸልካ፣ ንሕና ጠጠውና ከለና ስርሖም ይገብሩ ኣለዉ ከም ጸየቕቲ። ስለዚ ንሕና ከኣ ግዜ ወርቂ ስለ ዝኾነ ንጥቀመሉ ትብል ኣገዳሲት ሓረግ እያ። ገሊኦም እውን ኣረገውቶ ትብሉ ጸኒሖም ከይኣረጉ ጥፍኡ፣ ኣበይ ከይበጽሖ እቲ ምእራግ ኮንቶ እዩ። ስጋብ ሕጂ ኣለኻ ዲኻ ደንጒኻ ብልካ ጸኒሖም ናበይ ክትከይድ ከም ምዃንካ ይፈለጥና። እዞም ኩሎም እዚኦም ሃጠውቀጠው እዮም። ስለዚ ኣነ እንታይ ክብል ኣብቲ ቀንዲ፣ ዋላ ኣነ ፕሮፌሰር እየ ይበል፣ ዶክተር እየ ይበል፣ ምሁር እየ ይብል፣ ብዝፈልጦ ቋንቋ ብጀካ ብእንግሊሽ ይቕሬታ፣ ብዓረብ፣ ብትግረ፣ ብትግርኛ ይሕተተኒ እሞ ማይክ ሃቦ ክምልሰሉ ቅዋምን ባህርያቱን ነዚ ዝስዕብ ይመስል። ሓደ፣ መጀመርያ ሕግን ቅዋምን ክልቲኣቶም ኣዝማድ ኮይኖም ነናቶም ኣርእስቲ ዘለዎም እዮም። ክደግሞ እየ፣ ሕግን ቅዋምን ዝመሳሰሉ ኮይኖም ኩሎም ንፍትሒ ኮይኖም ክልቲኣቶም ከዓ ነናቶም ርእሲ ዘለዎም እዮም። ቅዋም ኣለን፣ ሕጊ ኣለና፣ ከመይ ኢልና ደኣ ንነብር ገለ ኢልና ኣይንጃጁ። ሕጊ ኣለና፣ 1991 ወርሒ መስከረም ዕለት 15 ጸደቐ። ሲቪላውን ገበናውን ሕጊ ኤርትራ፣ መሰጋገሪ ሕጊ ኤርትራ ኣሎ። እዚ ግብሪ ነቲ መሰጋገሪ ዝብል፣ ቀዋሚ ሕገ መንግስቲ ንኸውን ከዓ ኣብቲ ቅዋም ተነዲፉ ነይሩ። ስለምንታይ ቅዋም ደንጉዩን እዚ ኩሉ ገሹ ዝነበረ ሰብ ወይ ሞይቱ ዝነበረ ሕጂ ዝተሰ ወይ ድሕሪኡ ዝተወልደ ሰብ ተሓተተካ ጽቡቕ እዩ። ኩነታት ኤርትራን ብጸላእቲ ዝወረደና ጸገምን ሸለል ኢሎም ኣብ ዝዛረቡ ተልዮም ግን ክልተ መንገዲ ዝሓዙ እዮም። ሓደ ኮነ ኢሎም ዋላ እቲ ንፈርጠልያ ዝብሉ ልኡኻት ወይ መሳርሒ ናይ ጸላእቲ እዚ ዝመጽእ ዘሎ ተስፋታት ከዓ ክጽልምት ዝጽበዩ እዮም። ካልኣይ ከዓ የዋሃት ዘይፈልጡ እዮም። ስለዚ ቅዋም ሕግን በበይኖም እዮም። ሕጊ ከም ዘሎ ኣረዲአ ኣለኹ። የለን ተይልኒ ሰብ እንታይ ክብል ፈልጦም እንድየ ክስቶ ተኣሲሩ ዳእታ ኮይኑ ዘይተፈትሐ ክስቶ ደኣ ዝብል እዩ። ነናቶም ኣርእስቲ ዘለዎም እዩ። ኣብ ቦታ ሕጊ ኮይነ ኣብ ሞያ እየ ዝዛረብ ዘለኹ ኣነ። ንመንግስቲ ህዝባዊ ግንባር ደጊፈ ወይ ንእስያስ ደጊፈ ኣይኮንኩን ከምቲ ናቶም ዝብልዎ ፎኩስ ኣረኣእዮም። መንግስቲ ይድገፍ እወ፣ መንግስቲ ይድገፍ፣ ሕጊ ይድገፍ፣ ሃገር ትድገፍ፣ ጉድለት ግን ይሕተት። ስለዚ፣ ቅዋም ንመሰረቱ፣ ቅዋምና እዞም ተቃወምቲ ወይ እዞም ጠየቕቲ ወይ እዞም ኮረይቲ ወይ እዞም ተቃወምቲ ኣይኮኑን ንቅዋም እውን እንተኾነ እቲ ኣብ ግብሪ ዘይወዓለ። ምናልባት ብፀይቲ ዘውዲ ናታ ኣረዳድኣ ኣለዋ። እቲ ናይ ደገ ኢዳት ኣታትኡ ትተናኸፍ ጸኒሓ ኣየገድሰናን እዩ። ኣብኡ ይንእቶ። ንሕና ኩልኩም እዞም ኣብዚኣ ትሰምዑ ዘለኹም ንምንታይ እየ ኣይትፀሓሓፉ ኢለኩም ክገንሕ ደልየ ኣይኮነን። ፈሊጥና መታን ነቶም ከም ሓደ ሳልሕ ክብሎ ጸንሐ ክንቀጣዕ ከለና ተናተይ ቁኑዕ ሓቂ እንተኮይነን ንጠቐመለን፣ ሓሶት እንተኮይነን ከዓ ንሕተተለን፣ ኣይንቀበለን፣ ተተቐቢልናን ግን ንሰርሓለን የለን። ቅዋም ብመሰረቱ፣ 1997 ፈሪሱን ወፂኡን ዘይኮነሲ ኣብይ ኩሉ ሰውራታት ኤርትራ ካብ ተጋድሎ ሓርነት ኤርትራ መጀመርያ 1975 ጉባኤ ዝገበረቶ ሃገራዊ ራእይን ሃገራዊ ፕሮግራምን ዘለዎ ሰውራ ኤርትራ እዩ። ብፍላይ ህዝባዊ ግንባር ኣብ 1977 ቀዳማይ ጉባኤኡ፣ ኣብ ካልኣይን ስምረታውን ጉባኤ 1987፣ ኣብ 1994 ወርሒ 2 ዕለት ካብ ዕለት 10 ክሳብ ዕለት 16 ብዕለት እየ ዝዛረብ ዘለኹ ዝተገብረ ጉባኤታት ኩሉ እዚ ፕሮግራም እዚ፣ እዚ ራእይ እዚ ወይ እዚ ሃገራዊ መርሓ እዚ ወይ እዚ ሃገራዊ ፕሮግራም እዚ ዝነበረ ኮይኑ ኣብ ግብሪ ንክውዕል ከዓ ናቱ ናይ ሞያ ምሁራት ስለ ዘድልይዎ 51 ዝኣባላታ፣ ከምቲ ፀይቲ ዘውዲ ዝበለቶ ፕሮግራም ነዲፎም ህዝቢ ንክካትዓሉ ኣስከሬን ዘቕርቡ ንክትዕ ማለት እዩ። ጽዱቕ ዘይኮነ ፈርሙሉ ዝበሃል ሲ ንክካትዓሉ፣ ሞያኛታት ወፂኦምሉ። በዚ መሰረት ከዓ ኩሉ ክትዕ ተኻይድሉ ኣብ ናይ መወዳእታ ኣብ ግብሪ ምውዓሉ ዘጋጠሞ ጸገም ኣሎ ኢለ እየ ዝኣምን። ንዓይ ካልእ ትፈልጦ ተለካ ይመልሰለይ። ወራር፣ ቀዳማይ ወራር ስለ ዝተወልዐ ኣብቲ እዋን እቲ ኣቐዲሙ ቅድሚ እቲ ቅዋም ክጸድቀሉ ዝነበረ ዕለት ስለ ዝተበለ ተወንዚፉ ቅዋምና። ድሕሪ ነዊሕ ከዓ እቲ ቅዋም እቲ መይቱ ተባሂሉ ኣየስራሓናን ተባሂሉ ዘይኮነ ተነጺጉ ሲ ኣብ ግብሪ ኣይወዓለን። ኩሉ ቅዋማት ኣለዎ። ቅዋም እምበኣር እንታይ እዩ ዝብል ሓደ ክጽሕፍ ጸኒሑ ትርጉም ቅዋም ዝፈልጥ እዩ። ኣማኑኤል ሰሎሙን፣ ኣማኑኤል ሰሎሙን ዋላ ገለ ዝብል ክጽሕፍ ጸኒሑ ሰምዖ ነይረ፣ ሰምዓኒ ሰሊ ይከታተለኒ። ልክዕ ቅዋም ኣብ መንጎ ህዝብን መንግስትን ዝዳኒ ዘይኮነ ጥራሕሲ ተወሳኺ ኣብ መንጎ ሓያላትን ድኹማትን፣ ኣብ መንጎ ብዙሓትን ሒደትን፣ ኣብ መንጎ ሃብታማትን ድኻታትን፣ ኣብ መንጎ ስኑፋትን ሓያላትን ኮታ ናይ ኩሎም ዝዳኒ ንኩሉ ሃይማኖታትን ባህልን ናይታ ሃገር ዝመስል። ንኣብነት ኣብ ሓንቲ ኣስላማዊ ጥራሕ ዘለዎ ሕብረተሰብ ሃገር ናታ ቅዋም ነቲ ሕብረተሰብ ዝመስል፣ ንኣብነት ከም ሶማል ተጠቂስና ንዓኣ ዝመስል ቅዋም ተውፅእ። ከም በዓል ኤርትራ ትሽዓተ ብሄር ዘለዋ ክልተ ፍሉጥ ሃይማኖታት ዘለዎ ሃገር ከዓ ንክልቲኡ ሃይማኖታትን ብሄራትን ብዝሃሲ ምስ ባህልን ልምድን ከምቲ ብፀይቲ ዘውዲ ዝተንከፈቶ ሕጊ እንዳባ ካብ ጣልያን ኣብ ሒዙ ዝተመርኮሰ ንዕኡ ብግምት ዝእተወ ቅዋም ክወፅእ ግድነት እዩ። በዓል ቅዋም ማለት ውዕል ቃል ኪዳን ናይ ሓንቲ ሃገር እዩ። ከም ቃል ሰብኣይን ሰበይትን ኣብ ቤተክርስትያን ቃል ኪዳን ዝኣስርዎ፣ ከምኡ ከዓ ኣብ ቃዲ ወይ ከዓ ኣብ ቁርኣን፣ እስልምና ዓቕዲ ዝገብርዎ ኣብ መንጎ ሕብረተሰብ ዘሎ ንኩልካ ዘስርሕ ከምቲ ሰብኣይን ሰበይትን ህዝብን መንግስትን መሬትን ንኩሉ ትካላትካ ዝሕሉ እዩ እቲ ቅዋም። ስለዚ ቅዋም እዚ ኮይኑ መን ይትግብሮ እየ ዝምልስ። ሕጂ ከነውሕ ኣይደልን። መን ይትግብሮ? ህዝቢ። የናይ ህዝቢ ኩሎም ህዝቢ ኣነ ብዝበልክዎ ሓቂ ማለት ኣይኮነን። ትምህረኒ ዝደሊ ሰብ ብወድዕነት ዝደሊ እንተ ፕራይቬት እንተ ብግሉ ኩሉ ህዝቢ ግቡእ ሃገራዊ ግቡእ ዝፈፀመን መሰሉ ዝኸተተን ግቡእ ዝኸተተን መሰሉ ዝሓትት ዝኾነ ህዝቢ ካብ ዕድሚኡ ካብ 18 ዓመት ንላዕሊ ዝኾነ ህዝቢ ኩሉ እዚ ከድምፀሉን ክካትዓሉን ኣብ ወፃኢ ይኹን ኣብ ውሽጢ ይግብኦ። ብማእከልነት መንግስቲ ጥራሕ ግን ልጓም ፈኒኻ ብቕልተ ዝተሸልን መንግስቲ ብዘማእክሎ መንግስቲ ብዝቆፃፀሮ እምበር ፍኑው ዴሞክራሲ ወይ ሰልፍታት ኣይኮነን። እዚ ቅዋም ኢኻ ትገብር ዘለኻ። ብመንግስቲ ዝተሓለወ ዝተማእከለ ግዜ ዝወስድ ባጀት ዝስልዓሉ ኮይኑ እዚ ቅዋም እዚ ይፀድቕ። ብመን ይፀድቕ ንዝብል ካብ ዝተሓተ ኣካላት ኮይኑ ብምሁራትን ናይ መወዳእታ ኣብ ብመንግስቲ ኣብ ተነቢቡ ተገሊፁ ህዝቢ ተኻቲዑሉ ምስ በለ ኣብ ዕሊ ኣብ ነጋሪት ወይ ኣብ ጋዜጣ ወይ ኣብ ቴሌቪዥን ይግለፅ። ሓደ ብሓደ ኣዋጅ ወፂኡ ተባሂሉ ወይ ቅዋምና ነዚ መስል ተባሂሉ ኣብ ኩሉ ትካላት መንግስቲ ከዓ ብማዕርነት የገልግልን ድኻ ከይብደል ፍትሒ ከይጎድል ከዓ ይሕሎ። በዚ ዓንቀፅ እዚ ዓንቀፅ እዚ ክንዲ እዚ ከምዚ ዝግባእ እዝን እዝን ጎዲሉ ኣሎ ክትብል ኣፍልጦ ናይ ሕጊ ክህልወካ ብደቂቕ ትመሃሮን ተፅንዖን ኮይኑ መን ንዝብል ግን ግቡእን ዝፈፀመ ካበይ ተወሊዱ ገለ ዝብሉ ዘረባ ኣነ ብዙሕ ኣብኦም ኣየተኩርኒ። ወለድኡ ዘይኮነ ዘገድሰናስ ሃገራዊ ግቡኡ ዝፈፀመ በዲኡ ወለድ በብኡ ሕጊ ፈቅደሉ እዩ። ኤርትራዊ እዩ። ኣዲኡ ዝወለደቶን ኣቦኡ ዝወለዶን ኣቦኡ ኤርትራዊ ወይ ኣዲኡ ኤርትራዊ ወይ ክልቲኦም ኣቦኡን ኣዲኡን ኤርትራዊ ዝኾነ ሰብ ብዘድመፀሉ ብዝኣምነሉ ከዓ እዚ ቅዋም እዚ መዓዝ ተግበር ሕጂ እዚ እዋን እዚ ስለምንታይ እዩ ነዚ ከምዚ ተደልዩን ዝጭቆጠሉን ዘሎ? ሄይ፣ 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 ነፍራ ቋዕ ዘይፈልጥ ሃዳናይ እዩ። ገለ ደኾን ምክንያታት ትማል ብካልእ ክትዛረብ ፀኒሕካ ለንቀነ እውን ዳርጋ እዛ ቅዋም ክትግደፍ እያ ንዓ ትሓይሽ መፂኣታ ኣላ መቐነይ ተረኺባታ ኣላ መንገዲ ባቡር ዶ መንገዲ ኢነቶ ዶ ዝብል ሓዳስ መፂኣታ ኣላ ነታ ቅዋም ከዓ ክትዕርፋ እያ መስለኒ። ቅዋም ኣብ ዝተረጋግአ ግዜ መን የድምፅ? ሕጂ እውን፣ ምስ ኢትዮጵያ ናይ ሰላም ውዕል ብምፍራሙ ጥራሕ ዶብ ከይተሓንፀፀ ሰላም ኮይኑ እዩ ተረጋጊእና ኢና ዝብለኒ ሰብ ኣነ ኣይሰማምዖን እየ። ደጋፊ ይኹን ተቃዋሚ ብኡ ክንነብር ኢና ኢለ ከዓ ኣይኣምንን እየ። መን ክሓትት ቅዋም ዝሓትት ሰብ እቲ ግቡእ ክፈፅም ፀንሐ። ካብቲ ሰራዊት ኣብ ግንባር ዘሎ ኣፍ ልቡ ገቲሩ ኣብ ድፋዕ ዝሓድር ኣትሒዝካ ካብቲ ውፅእ ህዝቢ ኣብኡ ዘሎ ለይትን መዓልትን ሰማይ ንምድርን ቁሊሕ እንዳበለ መንግስቱ እንዳመረቐ ጥሜትን መከራን ሓሳረ መከራ ዝቕበልን ካብቲ ኩሉ ህዝቢ ንሃገሩ ከም ሚልዮን ዓይኑ ሪኡ ኣብ ደገ እዕበ ኣብ ደገ ይወለድ ብዘየገድስ ግቡእ ዝፍፅምን እዞም ኩሎም እዚኦም ብሓባር ሓደ ቅዋም ይሓቱ። ምስ ተረጋግአ ምናልባት እዛ ምስ ተረጋግአ ትብል ሕጂ 20 ዓመት ፀኒሕና እንዲና ዝብል ሃለዮ ተለዮ ቋንቋ ክመፀኒ ይኽእል ይኸውን። ነዚኦም ኣነ ከምዚኦም ኣብ ከምዚኦም ግዜ ኣየጥፍኦን እዩ። ሕጂ እውን እዚ ቅድሚ ቅዋም ኣነ ዶብ ይተሓንጸጽ እየ ዝብል። ኣብዚ እውን ሓደ ሓደ ድኽመት ከም ዘሎ የብል። ጸላእትኻ ንወያኖ ጌርካ ጥራሕ ምሽርሻር እንድዒ ብፍልጠት ተኾይኑ እዛ ብርኩታ እምንላታ እያ። ብዘይ ፍልጠት ተኾይኑ ግን ዓገብ ክብል ዘላ ኣነ ኩሎም ናይ ፖለቲካ ስልጣን ዘለዎም ገዛእቲ ኢትዮጵያ ካብ ዓቢኦም ክሳብ ንእሽትኦም ቀይሖም ጸሊሞም ኦሮሞኦም ኣምሓሮም ወላይታ ትግራይ ኩሎም ንኤርትራ ኣብ ተዳኸመትሉ ግዜ ዕንፈዘው ዝብሉ ነዚ ከዓ እዮም ኣብዚ ግዜ እዚ ሕጂ ጓል መንገዲ እንዳፈጠሩ ኤርትራ ብረፈረንድም ክትምለስ ኣለዋ፣ ብፌደሬሽን ክትቁረን ኣለዋ፣ ናፊቓ ኣይተሰዓርናን፣ ባሕሪ ናህናዩ ኣይናትናን እዩ፣ ዓባይ ትግራይ ኣሕዋት ዘይኮናን ብሓንሳእ ተዋሊድና ዝበሃል ዘሎ ተዋሊድና ኣይንፈልጥን ኢና ሕጂ እውን ድኾን። ምኽንያቱ ኣነን ሄኖግን እኳ እንተተዋለድና ምስ ትግራይ ወይ ንመስል እንተኾንና ሳልሕን ጀሚላን ግን ዘይመስሉ ክኾኑ ይኽእሉ እዮም። መዓስ እዮም ተዋሊዶም? እዚ ማለተይ ብጸቢብ ኣይሪኦን እየ ዘለኹ። ጀበርቲ ኤርትራ ኣለዉ፣ ጀበርቲ ትግራይ ኣለዉ፣ ክዋሰቡ ይኽእሉ እዮም። በን ዓምራይሲ እንታይ ክገብር እዩ ምስ ትግራይ ተዋሊዱ? ንዓይ ግን በን ዓምራይ መማቕልተይ መዋልደይ። መዓስ ኢና ኣሕዋት ኮይንና? እዛ ኣሕዋት ኢና ትብል፣ እዛ ሓደ ኢና ትብል ቋንቋ ትትረፍ። ብዛዕባ ስደተኛታት ኤርትራውያን ስለ ዝዕቆቡ ዝገብርዋ ምፍካር እንተልያ ከዓ ንእግሪ መንገደይ ነዞም ዝሰምዑ እዛን ከስምረሎም ይደሊ። ንዓመታት ሃይለ ስላሴ ይኹን ቅድሚ ሃይለ ስላሴ መሳፍንቲ ኢትዮጵያ፣ ሃፀያውያን ኢትዮጵያ ክድክሮም ከለዉ ንትግራይ፣ ትግራይ ትግርኛ ቃማላም ትግሬ ክብሎም ከለዉ ኣብ ኤርትራ እዮም ከም ደቀባት ኮይኖም ኣብ ክፍለ ሃገር ኤርትራ ንበላ ብናይ ኢትዮጵያ ኣቆፃፅራ። ንሕና ግን ናይ ዘለኣለም ናይ ጥንቲ ሃገርና እያ። ብዘይጓንነት ከም ሃገራውያን ክሳብ ከድምፁ፣ ክሳብ ኤርትራውያን ኣብ ረፈረንዱም ከድምፁ፣ ንኩሉ መሰላቶም ናብ ኤርትራ ክኾኑ ክመርፁ ብዕድመ ዝገበርዎ መዋእል እውን ዝፈቀደሎም ህዝቢ ኤርትራን መንግስቲ ኤርትራን ህዝባዊ ግንባርን እዩ። ስለዚ ሕጂ መለመኒ ናይ ዝገበርዎም ኣብ መዓስከራት ጨፍሊቖም ኣደዳ ዓሶን መከራን ስለ ዝኾኑ፣ ጉዳይና ስለ ዘይተፈትሐ፣ ብዜጋታትና ዘይንበኪ ከይመስሎም ትቕሸሽካ ኣይኮንናን። የቐንየልና ህዝቢ ትግራይ እንዲ ዕቂብዎም ዘሎ። ህዝቢ ትግራይ ዳ ጨቂንዎም ብኦም እበልዕ ኣሎ እምበር። ሕጂ ደኣ ከም ድላዮም ክንቀሳቐሱ ይሕዋት እዮም እበሃል ኣሎ እምበር። እዚ ኸኣ ናይ ልቦና ተግባር እዩ። ህዝቢ ትግራይ ዳ ትማል እምበር 75,000 እቶም ኣድሚጾም ክሳብ ላዕለዋይ ኢድ ወያነ ክረክብ ዝገበረ ህዝቢ 75,000ን ካልኦት ዝተረፉን ኣድሚጾም ኣብ መንበር ኣዲስ ኣበባ ኮፍ ዘበልዎ ስርዓት እምበር ባሕቂቑ ደርቢዎም። ኣቱም ሰባት ኣይንዓሹ። ስኢልና ዓጋመ፣ ዓጋመ ጥራሕ ኣብ ፀርፊ ንሕልፎ፣ ፈላጣት ንኹን፣ ብሱላት ንኹን፣ ዝመፀና ንመክት። ኣብ ናይ ዝበዓት እዚ ተሓቢኦም እዮም እምበዓር ጠንቅታት እንዳፈተሹ ብገበን ዝሕተቱ ሰባት፣ ገበነኛታት ሰባት፣ ኢሳያስ እንድሕሪ ንዓና ጨፍጭፈና ኣልዩ፣ ልዕሊ ኢሳያስ ጸላእትና፣ ንኢሳያስ ዛቱ ዞም ኣብ ደገ ዘለዉ ተቃወምቲ እዮም ደገፍቱ። ቅዋም ከይንገብር፣ ከይንሰምር ዝብትኑ ዘለዉ እሶም እዮም። እዚ ፖለቲካዊ መግለጺ እየ ዝህበሉ ዘለዉ። ስለዚ ቅዋም እምበዓር ቃል ብቃሉ ኣብ መንጎ ህዝብን መንግስትን መሬትን ኣብ ኩሉ ትካላትካ ቃል ኪዳናዊ ሕጊ ዝቕይደካ ነዊሕን ሓፂርን ማዕረ ዝገብረካ ቅዋም ናይ ሓንቲ ሃገር ጥራሕ እዩ። ሕጊ ግን ናይ ብዙሓት ሃገር ክኸውን ይኽእል እዩ። ናይ ኢንተርፖል 150 ሃገራት ብሓንሳእ ፖሊስ ዝሰርሓ ሃገራት ኤርትራ ትርከበን ኣለዋ። ቅዋም ግን ከምኡ ክኸውን ኣይክእልን እዩ። ኣብነት ቅዋም ኤርትራ ኣብ ሶማል ከገልግል ኣይክእልን እዩ። ኣብ የመን ከገልግል ኣይክእልን እዩ። ኣብ ሱዳን ከገልግል ኣይክእልን እዩ። ቅዋም ኤርትራ ምስ ኢትዮጵያ ከገልግል ይኽእል። ብርግፅ ምስ ካልኦት ሃገራት ከገልግል ይኽእል። ምስ ዓዲ እንግሊዝ ከገልግል ይኽእል። ምስ ካልእ ይኽእል። ኣብ ርእሰ ማላዊ ጽልዋ ዘለዎ ገና ኣብ መስፍናዊ ሕብረተሰብ ኣብ ድሕሩር ሃይማኖታውን ቀቢላውን ዓልየት ዘለዎ ሃገራት ሕጊ፣ ናይ ኩልኻ ኮይኑ ቅዋም ግን ናይ ግልኻ እዩ። ምሳኻ ብዝሰማማዕ እዩ። ምስ ደርባዊ ጠባይካን ደርባዊ ንቕሓትካን መበቆልካን ሃገራዊ ሓድነትካን እዩ። ኣብ ኤርትራ ንኣብነት ካብቲ ብልጫ ዘለና ንምክሓሉ ብዓልየትን ሃይማኖትን ውግእ ተራእዩ ኣይፈልጥን፣ ክረአ እውን ኣይኮነን፣ ክረአ እውን የለን። ስለዚ ምስ እዚ ዝሰማማዕ ቅዋም ንዓና ጥራሕ የገልግል። እዚ ኸዓ ቅዋም ተባሂሉ ይፅዋዕ። ብናተይ ዓቕሚ እኹል ኣይኮነን። ናተይ ካብ ኣልዓልኩሞ ትርእስቲና እምበር ተዳሊናሉ ንዛረቦ ዘለና ጉዳይ ኣይኮነን። ቅዋም ብናተይ ኣረዳድኣ ብዝመስል መነመን ይመርፅዎ ከዓ ኩሎም ሃገራውያን ዜጋታት ካብ መንግስቲ ክሳብ ተራ ሰብ ግቡእ ዝፈፀመ ዕድመ 18 ዓመት ዝኣኸለ በዲኡ በብኡ ብክልቲአን ዝተወልደ የድምፅ ክሳብ ይምረፅ ይመርፅ እዚ ከይዱ ከይዱ ናይ ታሕተዋይ ኣካል ጥርናፍ ኣብቲ ናይ ወካሊኡ ኣብ ወከልቲ እኳ በፂሑ እዩ። ባይቶ እኳ ነይርዎ ኤርትራ። ነዚ ኣብዚኣ ንእግሪ መንገደይ ኣንዊሐልካ ከይከውን ሰምዓኒ ሃገር ግን ሰምዓካ ኣለኹ። ቅዋም ንክትግበር ጥራሕ ዘይኮነስ ፖለቲካዊ ብዙሕነት ንክህልወና እኮ ኣብ 2000 ዓመተ ምህረት ወርሒ 12 ዝቆመ ብማሕሙድ መሓመድ ሸሪፎ ዝምራሕ ፖለቲካዊ ብዙሕነት፣ ሰልፍታት ጉባኤ ህዝባዊ ግንባር ክግበር፣ ሃገራዊ ጉባኤ ንክግበር፣ ቅዋም እንደገና ክበራበር ንክፀድቕኒ እኮ እዚ እውን ተገይሩ እዩ። እዚ እውን ናቱ ዝኸኣለ ጉዳይ 2001 ሓደ ነውፂ ተፈጢሩ ኩሉ ጋዜጣታትና ክንዲ ኣብ ሃገራዊ ምዕባሌን ኣብ ሃገራዊ ህንፀትን ዝውዕላ ኣብ ፀርፍን ጫቁጫቁን ኣትየን ካብ ትሽዓተ ዝኾና ናፃ ጋዜጣታትና ነዚ ኩሉ እዚ እውን ኣካል ናይ መን እዩ? ኣካል ናይ ደገ ሓይሊ ይደእተወሉ እዩ። ስለዚ ዘይነበረ ዘይተገብረ ከይከውን እንድሕር ዘይተነይሩ ኢሳያስ ሰብ ዘይመረፆ ኮይኑ መንግስቲ ዘይብልና ኮይና ሃገር ዘይብልና ኮይና ወከልቲ ዘይብልና ኮይና ንምንታይ ደኣ ሽዑ መን ውክለና ኣሎ ዘይበልና? ስለምንታይ ካብ ወረዳ ክሳብ ኣውራጃ ወከልቱ መሪፁ እዩ። ክሳብ 2005 እውን እንተኾነ ኣብ 2005 እንተኾነ እውን ዕለት 18 ኣብ ግብሪ ዝወዓለ ካብ ባይቶታት ድሕሪኡ እንድዒ ኣይፈልጥን። ዓዳዊ ናይ ዓዲ ናይ ዞባታት ትግበር ይመስለኒ እምበር፣ ሃገራዊ ምርጫ ኣይተገብረን መስለኒ። ክሳብ ኣብዚ ተገይሩ እዩ። ንሰለስተ ግዜ ተገይሩ ኣይተገብረን ዝብለኒ ማይክ ካብ ሕጂ በጃ ክትዓወት ክንዛረብ ክንካታዕ ካብ ክንፃረፍ ክንዛረብ ዝረሳዕናዮ ክንምሃር። እዚ ማለት ንሕና ደገፍቲ እቲኦም ተቃወምቲ ዘይኮነ ሓንቲ ሃገር ተገድሰና እንድሕር ሃልያ ስለቲ ሃገር ንካታዕ፣ ስለ ሰባት ኣይንካታዕ፣ ስለ ውድብ ኣይንካታዕ። ውድብ ናይ ግሊ እዩ፣ ናይ ውልቂ እምነት እዩ። ሃገር ግን ናይ ኩሉ እያ። ሃይማኖት ናይ ግሊ እዩ እየ ክብል ዝደሊ። ስለዚ በዚ መሰረት ሃገር ስለ ዝነበረት ባይቶ ስለ ዝነበረ ፕሬዚደንት ስለ ዘለዋ ናይ ፕሬዚደንት ስልጣን እውን ምዃኑ በዚ ከዓ ፕሬዚደንት ንብሎ ኣነ ፈትዮ ሓደ ፀሊእዎ ዘይኮነሲ ከይፈተና ነዚ ሕጋዊ ንኽተል። ኣብ ግዜኡ ክግበር ኣይከኣለን። እዎ ክግበር ኣይከኣለን። ክግበር ስለ ዘይከኣለ እሞ ኣይንስሓቅ ኣይንምሓቅ ኢልና ሃገር ትብተን ድያ? ክግበር ከም ዘለዎ ኢና ንኸይድ። ንክግበር ከዓ ኩሎም እዞም ሕጂ ተኸቢቦም ዘለዉ ጥዑም ኣንፈት ተሰሚዕዎም ዘሎ ዘይከምኡ እውን ክኾኑ ይኽእሉ እዮም። ኣብ ኢትዮጵያ ኩናት ኣሎ፣ ዘይዘረብኦም ይዛረቡ ኣለዉ፣ ኣምሓሩ ካልእ እብሉ ኣለዉ፣ ተጋሩ ካልእ እብሉ ኣለዉ። ዶብ ክሳብ ሕጂ ኣይተሓንፀፀን ኣሎ። ሓደ ካብቲ ውዕላት እዩ፣ ካብቲ ስምምዕ እዩ፣ ካብቲ ስምምዕ እዩ። መበል ራብዓይቲ ቁፅሪ ካብተን ስምምዕ ሓሙሽተ ኣብ ኣስመራ ኣዲስ ኣበባን ብግብሪ ዝተፈራረሙለን እየን። ብጀካ እቲ ናይ ጅዳ ማለት እዩ ሸውዓተ። ትክክል፣ ንሕና ብዓንቀፅ ብዘረባ ኢና ንዛረብ ዘለና። ውድብ ፈቲና ገሊኦም ፀሊኦም ኣይኮነን። ኩልና ተሰዊእና፣ ኩልና ዋጋ ከፊልና፣ ኩሉ እዚ ህዝቢ እዚ ግቡእ ዝፈፀመ እዩ። ዋላ ሕጂ ፈሊሉ እንተሎ ትማል ትማል ፀረ ህዝቢ፣ ፀረ ኤርትራ ዝነበሩ ገበነኛታት ግን ሕጂ ቅዋም ክትግበር ኢሎም ንቅዋም ብትግርኛ ይወራዘዩሉ ኣለዉ። ዘይስንኻ እንቆርጥመሉ መን ይግብኦ ንዝብል ዘገልገለን ግቡእ ዝፈፀመን። ካብ እቲ ፅቡቅ ኢኻ መሪፅካ እዚ እየ ዝብል ዝሓትት ተሎ ይሕተት። ከምኡ እንተኾነ ከዓ ዓቕመይ እዚኣ ተሸሻ ኣቢለ ኣለኹ። ደድሕሪ እዞም ክዛረቡ ፀንሑ ዝፀፊ። ቴንክ ዩ ኣቦና ወዲ በርሀ፣ ነመስግነካ ስለቲ ሃብታም ተመኩሮኻ። የቐኒለይ፣ ኣነ እውን የመስግነካ። ሕራይ ኦኬ፣ ኣለኹም መስለኒ። ምናልባት እስኪ ኦኬ ደውልለይ እስኪ በል። ኣብ ላይቭ ከም ዘለኹ ሪኢኻኒ ተኾንካ እስኪ ወዲ ንኺድ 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 ወዲ ኣማን። ሃሎ ወዲ ኣማን፣ ከመይ ምሲኻ? ሃሎ። ሃሎ መርሓባ። መርሓባ። ሰላም ዲ ኩሉ? ሰላም ሰላም። ከመይ ከ? ሕራይ ቀጽል፣ ትሰምዓኒ እንተለኻ ወዲ ኣማን ግዜ ክንቁጥብ። ኦኬ፣ ሰላም መበለልና መደብና መደብ ደቂ ሓደ ልቢ። ሰላም። ጀሚርና ሓንቲ ቅዋም ሲ ንመን ምልኮት እያ ትስር ዘለታ እያ ካልእ የብላ። ሕራይ ቀጽል። ቅዋም ሕጂ እቲ ቅዋም እኳ ኣነ ብናሕተይ ገሊፆም እዮም። ሳይከት ግን ፀሓፈሊ ደውለለይ ስለ ዝረብካ ግን ደው ኢልካ ኦኬ ደሓን ምሳይከት ግን እምበር ገሊፆም እዮም። ሓደ ኣነ፣ ቅዋም ሲ፣ ትሽም፣ የለን እውን እንተበሉስ ኣነ እቲ ቅዋም፣ ዘማልኦ ጉዳይ ሲ ቅዋም የለን እሞ እንታይ እዩ ኢሉ ክትግበር ኣለዎ ይበሃል ኣሎ። ክግበር እንተኮይኑ ብኤርትራውያን እዩ፣ ብህዝቢ ዜጋ እዩ፣ ብዘይገድስ በቲ ህይወቱ ኮፍ ኢሉ እስካብ ሕጂ ንቡር ስሩዕ መግቢ እኮ እዩ ኣይምገብ እዩ ዘሎ እቲ ህዝቢ። ብኣገባብ ተርኢኻ እቲ ወተሃደራት ገለ ብዝድሕሻ ኮይና ከምዚ ክትብል ሲ ዝምልከቶ ኣሎ፣ ዘይምልከቶ ኣሎ ክነግረካ። ዋላ ኤርትራዊ ኮይኑ ዘይምልከቶ ኣሎ። እዚ ዓለልህዋ ቅዋም ዘለወን ሃገራት ንሪአን ኣለና። እንታይ እዩ እቲ ቅዋም? ኣብ ኤርትራ ሓደ ኣነ ከም ጃህራ ከም ዝነኣዳ ዘይኮነስ ሰብ ሃሪምካ ወይ ሰብ ቀቲልካ ዘይኮንካስ ጤል ሰሪቅካ ብምንም ተኣምር ዘይተመልጠሉ ዘይትኸደሉ ሓደ ሕጊ ኣሎ ማለት እዩ። እቲ ሕጊ እቲ ቅዋም ዘለወን ሃገራት ከ ረእይዎን ንሪአን ኣለና። ከመይ እዩ? ኣነ ኩሉ ፅቡቅ እኳ የለን ኣይበልኩን። ኣነ ግድን ኣይንደሊና ቅዋም ገለ መለ ኣይኮነን። እቲ ቅዋም ሽሕ ግዜ ደኣ እቲ ሽም ደልዩ እምበር ሽም ዝሓዙ ንሪኦም ኣለና። ትረፍ ዶ ኣብ ኣፍሪቃስ ኣብዚ ዘለናዮ ኣብ በዓል እስራኤል እቲ ብሽጉጥ ገይሮም ቀትሪ ምዕልቲ ሰብ ሃሪሞም ፖሊስ ዘይሕዘሉ ቦታ እዩ ሕጂ ኣብ እስራኤል። ኣነ ብዓይኒ ዝሪእኽዎ ዋላ እቶም ኣብኡ ዘለዉ ሳይድ ድማ እንታይ ኣሎ ግን ሓደ ጉድጓድካ ተዳፀይካዮ ትም ኢልካ ኢኻ ከምዚ ኣንጭዋ ሰፈራ ምስ ሰኣነቶ ናብ ሰብ ዝኣቱ ዋላ ናብ ገለ ዝኣቱ ሕጂ እሲ ዝዛረቦም ዘሎ እቶም ዝዛረቡ ዘለዉ ገበነኛ ደኣ ክእሰር መዋእሉ ዋላ ጉድጓድ ክብል እዩ። ቅድማት ንገበነኛ ሕጂ እውን ገና ክኣትዉ ገበነኛ ደኣ ሕጂ ተኣሲሮም ቅዋም የለን ብለካ ተኣሲሮም እንተኢልካ ንምንታይ ተኣሲሮም? ክኣቱ እቲ ገበን ዝገበረ ክኣቱ እዩ። ሓደ እቲ ሕጊ እቲ ዝሰረቀ እቲ ዝቐተለ ብኢዱ ዝኸይድ እንተኮይኑ መሰል ሰብ እብሉ እዚ ዝገሃሰሉ እንተኮይኑስ ሓደ ሕጊ የለን ክትብል ፅቡቅ እዩ ኣይኮነን። ግን ኣነ በዛ ወገነይ ዋላ ሓንቲ ነቲ ፀሚአ ፀሚአ ዘይብል እቲ ፅኑዕ ህዝቢ ንዕኡ ዝምልከቶ እቲ ቅዋም ሽሕ ግዜ እኳ ዋላ ነቲ ሽም እንተተደልየ ካብዚ ዘለዎ ቅዋሙ ኹን ሕጉ ኹን በቲ ህዝቢ ዝምረፅ ማለት እዩ። እዞም ኣብዚ ዘይተኣደነ ኣዳናጊርካ መፂኻ ቆላ ቅዋም ተገይሩ ተገይሩ ኤርትራ ክረግፅዎ ዘይኮኑ ብኣካሎም ዘይኮኑ ሰረሽኦም ዘይረግፅዎ ሰባት እዮም እዞም ከምኡ ዘለዉ ሰባት። ንሰብ ክህውትት ማለት እዩ። ሓደ ክልተ ዘይፈልጥ ከምዚ ከማይ ድኽም ደለ ደድሕሪኦም ንክህውትት ቅዋም ይብሉኻ። መሰል የለን። ወዲኻ ኢኻ እኮ ዋላ ቅዋም ተገይሩ ዋላ ገለ ገይሩ እሶም ርስቶም ቦሪስ የለን ክነግረካ። ኤርትራውያን ኩን ኣይምልከቱን እዩ እዚ ጉዳይ እዚ። ቅድም ቅድም ቀዳድም ኣነ ብወገነይ ዋላ እውን ብናተይ ርእይቶ ነቲ ኣብ ውሽጢ ሃገር ዘሎ ቀዳምነት ዝምልከቶ ጉዳይ እዚ ቅዋም እንታይ ኣሎ ከመይ ኣሎ ንዑ ዝምልከት። ኣብዚ ኣዳናጊርካ መፂኻ ካልእ ጌርካ መፂኻ ኦኬ ሃገራዊ ኢኻ ተጣዒስካ እዚ ገለ ደጋፊ ይኮንካ ሓደ ተቃዋሚ ደጋፊ ከምዚ ንኣብነት መንግስቲ ዝድግፎ እስካብዛ ሕጂ ስቲል ንነብስና ክሕሸና እምበር ኣነ ንህዝቢ ኤርትራ ወይ ንመንግስቲ ኤርትራ ክድግፍ ኢለ ፎርም ዝመላእኮ የብሉ። ንነብሰይ ክሕሸኒ ግን ንነብሰይ ኣብዚ ኣደዳ መጉሓፍትን ካልእ ኣደዳ ፅያፍ ነገርን ኮይነ ብዚ ረስተይ ከይጠፍእ ንነብሰይ ነዛ ነብሰይ ከይጠፍእ እምበሪ ንመንግስቲ ኤርትራ ክድግፍ እየ ኣብ ከምዚ በፂሑ እዚ ክሕግዝ እየ ኢለ ከምዚ ዝገብር ዘለኹ 200 ዝኸፍል ሰብ ኣነ ሓሳዊ ብሎ። ንነብስና ካብ ነብሰይ ጀሚሩ ንነብሰይ ክሕሸኒ 200 ክኸፍል ፎርም እመልእ ንነዛ ነብሰይ ክሕሸኒ እምበር ንመንግስቲ ነቲ ህዝቢ ክሕሾ ኣብኡ ከፍመልኩ። ቅድሚ ዝኾነ ይኹን ከዓ ሕጂ ዝያዳ ዝረኣዮ ንዕኡ ነቲ ኣብ ውሽጢ ዘሎ ይምልከቶ ከመይ ኣሎ ንዕኡ ዝምልከቶ ኣይከውን እዩ ቅዋም ኣይኮነን ክትግበር እዩ በቲ ህዝቢ ትግበር። ምስናይ ቆሬቶ ገሊፆም እዮም ብሕፅር ዘለ ግን እተን ቅዋም ዘለዋ ሃገራት ኣለና ንርኣየን ኩላህና ብዙሕ ከይተዛረብና ንርኣየን ከመይ ኣለዋ። ኣብ ኤውሮጳ እንታይ ኣሎ? ኢትዮጵያ ትሪኦም ኣለካ ጥቃና ኣብ ኣፍሪቃ ኣብ ባዕዲ ኣብቲ ቅዋም ኣለዎም ዝበሃለስ እንታይ ንርኢ ኣለና? ዋላ ብዓይንና ከይተኻትዓናስ ብዓይንና ንፈርዶ ብዙሕ ኣየካትዓናን እዩ። እዚ ግን ከም ዝበልኩኻዮም ገበነኛ ሕጂ እውን ምንም ተኣምር ንግዜያዊ ከመልጥ ትኽእል እዩ ክህውትት ትኽእል እዩ። ኣማሲኡ ግን ካብ ህዝባዊ ግንባር ኣዳናጊረ ከምዚ ገይረ ሓስየ ክነብር እየ ዝብል ሰብ ንነብሱ ይዕሽዋ ኣሎ እየ ዝብል ምስናይ ኣቕሬትኡ። ስለቲ ዕድል ዝሃብካኒ ከዓኒ ኣመስግነካ። ሕራይ ኣነ እውን የመስግነካ ወዲ ኣማን። Thank you። ሕራይ ኣለኹም በዓል ወዲ ሃብተ ገለ መለ ብዙሓት ኣለኹም። ኣይትሓዝለይ፣ እቲ ግዜ ከይድና ስለ ዘሎ ሩማይ፣ ኩሉ ግዜ ከምዚ ምናልባት ቅዋም ኢሎም ዝሓቱ እንታወት እዮም። እቲ ቅዋም ንመን እዩ ብመን እዩ ገሊፅኩሞ ኢኹም። ኣብቲ ናቱ ብዙሕ ኣትየ እንተዘይደንጎኹ እዩ ተመራፂ ክኸውን። ቅዋም ካብ ህዝብን ህዝብን ብመንግስትን ንህዝብን ኩሉ ግዜ ኢድን ጓንትን እንድሕር ኮይኑ ንክልቲኦም ኣካላት መራኸቢ ቢንቶ ድንድል ወይ መተኣሳሰሪ ሰንሰለት እዩ ንበሎ ቅዋም ማለት። ምናልባት ቅዋምን ሕግን እንታይ ይፍልልዩ? ኣቦና ወዲ በርሀ እውን ክገልፆ ፀኒሑ። ቅዋምን ሕግን ኩሉ ግዜ ተኣሳሲሮም ዝኸዱ እዮም። ቅዋም ዘይብሉ ቅዋም ንበይኑ ብዘይ ሕጊ ኣይፀድቕን እዩ። እንድሕር ሕጊ ኣሎ ጥራሕ ኢልካ ኸ ቅዋማዊ መንግስቲ ክኸውን ኣለዎ ኢልካ ኸዓ ከም ንምፅዳቕ ትጥቀመሉ ምናልባት ማለት እዩ። ሕጂ ከምዚ ኣቦና ወዲ በርሀ ክብሎ ዝፀንሐ ቅዋም መጀመርያ ገና ሓራ ከይኮነት ሃገር ኤርትራ ቅዋማዊ መንግስቲ ንክተክል ህዝባዊ ሓይልታት ወይ ህዝባዊ ግንባር ገና ኣብ 70ታት ወይ ኣብ 80ታት ኣብ በረኻ ከሎ ጠበቕን ምንጭልቑት እንዳበልዐ ከሎ ዝነደፎ ሕጊ እዩ። ተነዲፉ እዩ። መመላእታ ተገይርዎ ቅዋማዊ መንግስቲ ክትከል ተባሂሉ እውን ምሁራት ዝበሃሉ ናይ ደገ ምትእትታው ዘለዎ እውን እቲ ሕጊ እቲ ቅዋም ፀዲቑ ተግባራዊ ንክኸውን ምናልባት ከምዚ ኣቦና ወዲ በርሀ ክብሎ ዝፀንሐ ክልተ ዓይንኻ ድሕሸካ፣ ክልተ እግርኻ ዝዓይነቱ እዩ። ምክንያቱ ሃገር ክተውሕስ ዝድሕሸካስ ብዛዕባ ቅዋም ዶ ብዛዕባ ሕጊ ዶ ኢልካ ክትዛረብ? ሕግን ቅዋምን ቅድም ሃገር ክትውሕስ ኣለዋ። ናይ መን ሃገር ኢኻ ትዛረብ ዘለኻ? ናይ መን ህዝቢ ኢኻ ትዛረበሉ ዘለኻ? እቲ ህዝብን እቲ ሃገርን ኩሉ ግዜ እንታይ እዩ? ክውሕስ ኣለዎ ቅድም። ሃገርን ህዝብን ምስ ኣውሓስካ ኢኻ ብዛዕባ ሕግን ቅዋምን ክትዛረብ ትኽእል። ምክንያቱ ኩላህና ንፈልጣ ማለት እዩ። ኣደ 10 10 ድመንጠለት፣ ኣደ ሓደ ድመንጠለት ድሮ ኸማን እዛ ንልእላውነት ሃገር ከይትድፈር ዝኸፈልናዮ ምሩፃን ሕሩያን እውን ብዙሓት ኣለዉ ማለት እዩ። ስለዚ ኣብ ከምዚ ከሎ ምናልባት እቲ ሃገር ሕጊ ዘይፀደቐ ከም ዘይገበረ ገለምታት ምናልባት ሓደ ሓውና ካብዚኦም ክገልፆ ዝፀንሐ ብዘይገድስ ኣነ እዚ ተቃዋማይ ገለመለ ዝበሃል ነገር ምሳይ ኣይሰርሕን እዩ። ተቃዋማይ መስሓል እዩ እንተሎ ዘኸ የለን። ግን ጥራይ እቲ ክገልፆ ዝኽእል ፀርፊ ዘይብሉ እንተኮይኑ ፅቡቅ እዩ። መን እዩ ሓደ ኣማኑኤል ክዛረብ ፀኒሑ፣ ኣማኑኤል ዋላ መን እዩ ዝበሃል ክፅሕፍ ፀኒሑ ማለት እዩ። ኩሉ ግዜ ጥራይ ብምእሳር ጥራይ ብምፍታሕ ኣይኮናን ቅዋም ክንጥቀመሉ ማለት እዩ። ምናልባት ግን ኣብ ፅንኩር ኩነታት እውን ኣብቲ ዝነበረ ኣብ 2000 ማለት እዩ ወይ ኣብቲ ቅድሚ 2000 ዝነበረ ኣብቲ ፅንኩር ኩነታት ቅዋማዊ መንግስቲ ክትከል ኣለዎ ኢሎም እቶም ዝዕገርግሩ ካብዞም G15 ማለት እዩ ኣብ ሕጊ ኣትዮም ዘለዉ። ሕጊ ስለ ዘሎ ኣብቲ ሃገር ብሕጊ እዮም ተሓቲቶም። ሕጊ ዘይብላ ሃገር ሰብ ኣይእሰር ኣይፍታሕን እዩ። ሓያል እንዳረገፀ ኸይድ፣ ሃብታም እንዳዓንደረ ኸይድ፣ ሓላፊ እንዳቀተለ ኸይድ። እዚ ሕጂ ሕግን ቅዋምን ዘይብላ ሃገር ትበሃል እዚኣ። ኤርትራ ብመሰረቱ ብኣፈጣጥራና ከምዚ ብፀይትና፣ በዓል ሓንቲ በትሪ ክትብል ፀኒሐት፣ ብኣፈጣጥራና ንሕና፣ ዘመናዊ ሕጊ ወይ ዘመናዊ ቅዋምን፣ ዘመናዊ ዝበሃል ምሽ ባህላዊ ቅዋምን ዝበሃል ብባህላዊ ቅዋም ተመሪሕና ንኸይድ ሕብረተሰብ ኢና። ኣብ ዓለም ሙሉእ ከምዚ ናይ ባህሊ ኤርትራ ዘለዎ ባህላዊ ሕጊ ወይ ባህላዊ ቅዋም ዘሎ ኣብ ዓለም ኣይትረክብን ኢኻ። ምክንያቱ በዓል እንግሊዝ ኣብቲ ዝነበርኦ፣ በዓል ጣልያን ኣብቲ ዝነበርኦ ብናህተን ኣይኮናን ንሕና፣ በቲ ቅዋማዊ ናተን ኣይኮናን ከይድና፣ ብናይ ህዝቢ። እንድሕር ትዝክሩ ኮንኩም ኣብ ግዜ ጣልያን እንታይ እዩ ዝብል ነይሩ መስለኩም? እቲ ቅዋም ናይቲ ህዝቢ እንታይ ይመስል፣ እቲ ሕጊ ናይቲ መንግስቲ እንታይ ይመስል ጣልያን ምስ ረኣየ፣ እሞ ንሕና ደኣ ከምዚ እኳ ዘይብልና ካብ ናትናስ ናትኩም በልፁ እሞ ብኡ ተመሓደሩ ኢልዎም። ኣይጠንቆፎምን። እሱ ዝዝመት ሃብቲ ወርቂ ምዝማት፣ ጉልበት ሰብ ምዝማት እንተዘይኮይኑ ብዛዕባ ኣብ ሕጊ ናይ ኤርትራ ኣርቂቑ ካልእ ሕጊ ደተኣታተወ የለን። ካብ ብመሰረቱ እውን እቲ ህዝብና ከምዚ ዝብለኩም ብዘመናዊ ዘይኮነስ ብባህላዊ ቅዋምን ሕግን ተቐይዱ ስለ ዝኸይድ ባህላዊ ምክንያት ኩሉ ሻዕ ምስቲ ባህላዊ ንገዛ ርእሱ ኣገዳስነት ስለ ዘሎ ንሕና ካብ ዓለም ፍልያት ዘብለና ነገር ብዙሕ ነገር ኣሎ። ጣልያን ነይሩ፣ ጣልያን ዝዛረብ ኣለና ድዩ? እንግሊዝ ነይሩ፣ እንግሊዝ ዝዛረብ ኣለና ድዩ? ኣምሓሮ ነይሮም 30 ዓመት፣ እንግሊዝ ኣምሓራ ዝዛረብ ኣለና ድዩ? ናይ ገዛ ርእስና ባህሪ ዘለና እዩ። ባህርናን ቅዋምናን ባህልናን በይኑ እዩ። ንሕና ምሩፃትን ሕሩያትን ኢና እውን ንሕና። ሰብ እንተቐቲልካ ሓይጣትን ሕግን ከም ዝሓተካ ትፈልጥ ኢኻ። ጓል እንተዓሚፅካ ሕግን ሓይጣትን ከም ዘሎ ትፈልጥ ኢኻ። ብሕብረተሰብና ከምኡ። ካብዚ ንላዕሊ ዘለዋ ሃገር ቅዋም ኣለዋ፣ ሕጊ ኣለዋ ትብሉኒ። ኣብ ኣሜሪካ እንታይ ሕጊ ኣሎ፣ ኣብ በዓል ዓዲ እንግሊዝ እንታይ ሕጊ ኣሎ ንፈልጥ ኢና። እተን ቅዋም ኣፅድቓየን ኢለን ወይ ብዛዕባ ቅዋም ዝጉስጉሳ ነተን ድኻታት ሃገራት ንምፅናት ኢለን ዝጥቀማሉ ማለት እዩ። ኩሉ ግዜ ንምንታይ እዩ ዝለዓል እዚ ርእሲ እዚ? እንታይ ከተደልየ እንድሕር ኢልና ኩሉ ግዜ እዚ ንሪኦ ዘለና ዓውሎማ ናይ ዓለም እተን ሓያላን ሃገራን ዝበሃላ ነተን ድኹማት ሓይላን ከምዚ ዓሳ ነባሪ ክበልዐአን ኣለዎ። ሕጂ እቲ ባልዓ ግን ተቐይሩ ኢሎም ሲስተም ዝበሃል ኣሎ። በትሪ ብሓኽላ፣ ባገረብሲ ብሓኽላ ማለት እዩ። እታ ገረብሲ ብሓኽላ ነንሕድሕድካ ክትባላዕ ኣለካ እምበር፣ ከምዚ ናይ ቀደም እንግሊዝ ወሪራ ክትሕዛ፣ ስዑዲ ወሪራ ክትሕዛ፣ ነታ ኣብቲ ጥቓ ዘላ ዝሓየለት ከምኡ የለን ተሪፉ እዩ። እንታይ እዚ ሕጂ ምዕቡል ዝኾነ እዩ። እቲ ሕጂ ምዕቡል ኣካይዳ እንታይ እዩ መፂኡ ዘሎ? ንሓደ በሊሕ ይግጥሞ፣ ዓሻ ግን ዘይግጥሞ ነገር ማለት እዩ። ገረብ ብሓኽላ በዓል ሊብያ ብመን እየን ዓንየን? በዓል ሲርያ፣ በዓል ዒራቅ ብመን እየን ዓንየን? በቶም ገረብ ብሓኽላ ዝበሃል። ሕጂ እዚ ኩሉ ግዜ እቲ ኣካይዳ ስልቲ ኣይተቐየረን። እቲ መግዛእቲ ደይናትካ ምግባት እዩ። ወርቂ ደይናተን ክግብታ፣ ነዳዲ ደይናተን ክግብታ ኣይገደፈኦን። ግን ክተት ኢልካ ሃገር ምውራር ግን የለን፣ ተሪፉ እዩ። ምኽንያቱ እዚ ሕጂ ምዕቡል ዝበሃል መግዛእቲ፣ ምዕቡል መግዛእቲ እዚ ሕጂ ስውር መግዛእቲ ዝበሃል እዚ ሕጂ። ሕጂ ንሳተን ግን ኣብቲ ቅዋማዊ መንግስቲ ንሓንቲ ሓያል ግዛእያ፣ ንሓንቲ ሓያል ዓምፃ ድብል የለን። እንታይ ዳ ብሕጊ ክትመሓደር ኣለዋ። እቲ ሕጊ ኸ ኣብ ናተን ኣይጥቀማሉን እየን። ናተን ኣይጥቀማሉን እየን። ኣብ ናተን ዘይጥቀማሉ ግን ኣብታ ድኻ ሕብረተሰብ ግን ኣብታ ድኻ ሃገር ግን ከይደን ክጥቀም ከም ዘለዎ እቲ ሕጊ ይብሎ። ንኣብነት ንሕና ሕጂ ዝደሓርኩም ኢኹም፣ 100 ዓመት ቀዲምናኩም፣ 50 ዓመት ቀዲምናኩም፣ 70 ዓመት ቀዲምናኩም ኢልና ወልክዕ ቀዲሞምና። ንሳቶም ነቦታትና እናገዝኡ ከለዉ፣ ነቦታትና ገንዘቦም እናሓደጉ እናወረሩ ከለዉ፣ ንሳቶም ከዓ በቲ ገንዘብ ናይ ኣቦታትናን ናይ ዓድናን ከዓ ማዕቢሎም ኣብቲ ድብጻሕ በጺሖም ተማሂሮም እዮም። ጽቡቕ፣ ብ150 ዓመት ቀዲሞምና ንበሎም። እዞም ኣብዚ ኣህጉር ኣፍሪቃ ኤሽያ ንበሎ ዋላ እዘን ዘለናየን ማለት እዩ፣ ኣሜሪካ ኹን ካናዳ ዋላ እዘን ክፍለ ዓለም ኩላተን ማለት እዩ። እዚአን ሕጂ ከምኡ እንድሕር ቀዲመናና ሕጂ ንዓይ ቅዋም እንታይ ማለት እዩ? እስኪ ቅዋም ቃል ብቃሉ ክትርጉመላይ ዝኽእል ሰብ የለን። ቃል ብቃሉ ከምዚ ንሕና ደርጎስጎስ ኢልና እንተዘይኮይና፣ ምኽንያቱ ንገዛእ ርእሱ ንሕና ኣብቲ ዝነበርናዮ እንታይ እዩ? በሰላ ናይ መግዛእትታት ኣለና። በሰላ ናይ ገዛእትታት ኣለና። ንሕና ብቐንዱ ኣብ ምንታይ ኢና? ገና ንሕና ክንሓዊ እንድሕር ኮይና ቅድም ከም ሃገር ክንቀውም ኣለና። ከም ሃገር ሰላም ክንረክብ ኣለና። ከም ሃገር ደዋባትና ክወሓስ ኣለዎ። ከም ሃገር ምስ ጎረቤትና ዘለኻ ሰላማዊ መገዲ ዝኾነ ፍታሕ ክርከብ ኣለዎ። ሽዑ ንሕና እቲ ምዕባለ ቀስቀስ እንዳበልና፣ እጂ ሎማዓንቲ ምጽእ ኢልካ ንሓደ ሰብ እንዳጸፋዕኻ ከድካ፣ እንዳጸረፍካ ከድካ እንድሕር ኢልካያ ብኣፍሪቃ ከምዚ ንሪኦ ዘለና መሰል ኢልካ ቅዋም እንዳመንጠልካ ወይ ኣብ መገዲ ጓል እናዓመጽካ ኣይኮነን ቅዋም ዝበሃል። ብመሰረቱ እቲ ቅዋም ክበሃል ከሎ ክጸድቕ እንድሕር ኮይኑ ቅዋም ቀሊል ነገር ኣይኮነን። ቅድም ሰብ ክፈልጦ ኣለዎ። ቅድም ሰብ ክመሃር ኣለዎ። ቅድም ሰብ ክርድኦ ኣለዎ። ቅድሚ እቲ ቅዋም ሰብ ክምዕብል ኣለዎ። ቅድሚ እቲ ቅዋም ምጽዳቑ ሰብ ክምዕብል ኣለዎ። ሰብ ክመሃር ኣለዎ። ቅድሚ ኣብ ህዝቢ ምዝርግሑ ቅድም ሰብ ክመሃር ኣለዎ። ጎዳኢ። ምኽንያቱ ከምዚ ኬሚካል እዩ ኩሉ ግዜ ቅዋም ዝበሃል ክዝርጋሓካ ከሎ ቅድም እቲ ህዝቢ ስቕ ኢልካ ኣይኮነን። ኣብ ዓድና ትፈልጥ እንዲና ሓቀይ፣ ጓል ሽጋራ እንዳትከኸት ኣብ ጽርግያ ትኸይድ ድያ ጓል? ወይ ኣብ ቅድሚ ኣቦኻ ሽጋራ እንዳትከካ ትኸይድ ዲኻ? ሕጂ እንታይ እዩ? ቅዋማዊ ባህሊ ኣሎ። ብባህልና ኣቦኻ ረጊሙ ከም ዘብጽሓልካ፣ ኣቦኻ ካብቲ ዓሌት ከይትንጸል፣ እዚ ኩሉ ግዜ ሕጂ ኣየድልን እዩ ኣብቲ ዓድና። ስለ ዘየድሊ ምናልባት ሓደ ክልተ ከምዚ ዓይነት ኣሎ። ግን እቲ ሕጊ ቅዋም ዝበሃል ዘሎ ግን ከም ድሌትካ እንዳጸረፍካ ክትከይድ፣ ጎማ እንዳንደድካ ክትከይድ፣ ሃገር እንዳዕነኻ ክትከይድ፣ ፖላሰታት እንዳዕነኻ ክትከይድ፣ እዚ ሕጂ እንድሕር ቅድም ዘይተረዳእካዮ ከምኡ እዩ ዝመስለካ። እቲ ደዓኑ ዘሎ ግን ንብረት ናይ ህዝቢ ቅድም ክርድኦ ኣለኒ። ሕጂ ከም ህዝቢ እቲ ደዓኑ ዘሎ ናይ ህዝቢ ምዃኑ ክፈልጥ ኣለኒ። ናይ ህዝቢ ምዃኑ እንድሕር ዘይፈልጥ ኮይነ፣ ራእይዎ፣ በዓል ዕራቅ ክንደይ ዓመታት ደሃነፅዎም ኣለዋ ድዩ? በዓል ሲርያ ራእይዎም፣ በዓል ሊብያ ራእይዎም። ኣቦታቶም ን200 ዓመት ወይ 300 ዓመት ደሃነፅዎ ፖለሳት እዩ። ቅዋም ግን ቅድም እንድሕር ዘይተረዳእካዮ ዓድኻ ይድዕኑ፣ ህዝብኻ የጽንት። ስለዚ እቲ ቅዋም ዝበሃል ጎማ እንዳናኸስካ ምኻድ ወይ እንዳጸረፍካ ምኻድ ኣይኮነን። እንታይ ይጥቀሙ ንሳቶም ትፈልጡ ኢኹም። ኣብዚ ከም ጨው ሕቆቆኻ እናተጻረፍካ ትኸይድ ወይ ወስወስ እንዳበልካ ትኸይድ ትኾንካ፣ ኣይኮነን ዶ ብኣድማ፣ ኣይኮነን ዶ ብጉሩብ፣ ኣብዚ ዓዲ ንፋለጥ ኢና እኮ። ናይ ውልቅኻ ከማን ቁሩብ ሓይሊ ፍልይ ዝበለ እንተኾይኑ፣ ሓንቲ መርፍእ ኣላ መለስ ዘይት ንዓ እንዳሎ ዘይኻ ድኸዱ። ፍርሃት እግዚኣብሄር ዝበሃል የለን፣ ቅዋም ዝበሃል ኣብዚ የለን። ከም ሃገር ንሕና ናይ ገዛእ ርእስና ሕብረተሰብ ኣለና። ሕብረተሰብና ከዓ ነቲ ቅዋም ቅድም ክርድኦ ኣሎ። ንዓና ዝጠቕመና ቅዋም እምበር ንዓለም ዘገልግላ ቅዋም ከዓ ኣብ ኤርትራ ክመጽእ ኢሉ ዝሓስብ ሰብ ተሎ ዓሻ እዩ። ፖለቲካና ንበይኑ እዩ፣ ምሕደራና ንበይኑ እዩ፣ ቅዋምና እውን ንበይኑ እዩ። ንዓና ዝሰማማዕ፣ ንዓና ዝመስል እዩ ክኸውን ዘለዎ። መዓስ እዩ ኸ ክኸውን? ንመን እዩ ኸ? ካብ መን እዩ? መጀመርያ ንመን? ንህዝቢ ኤርትራ። ብመን? ብህዝብን መንግስትን ኤርትራ እውን። እዚ ኩሉ ሻዕ ከምዚ ናይ ሰንሰለት ተተሓሒዞም እዮም ዝኸዱ። ኣበይ ዘለዉ ህዝቢ እዮም? ነቶም ዕድመ ንእስነቶም ነታ ሃገር ለይትን ቀትርን ዋጋ ዝኸፍሉላ ዘለዉ፣ ዋጋ ዝኸፈሉላ፣ ሕጂ እውን ከይትድፈር፣ ሕጂ እውን ከይትውረር፣ ለይትን ቀትርን ኣብ ደቆምን ናብርኦምን ራሕሪሖም ቅድሚ ኩሉ ቀሉ ሃገር ዘቐደሙ እሳቶም ቀዳሞት ቀዳሞት እሳቶም ቅዋም ኢሎም ኣብቲ ዘመነ ገበል ገበል እናበላዕኻ ከለኻ፣ ዘመነ ጎብየ ጎብየ እናበላዕኻ ከለኻ ንህዝቢ ቅዋማዊ መንግስቲ ክተኽሉ ኢሎም ለይትን ቀትርን ዝፀዓሩ እሳቶም ልዕሊ ማንም ንቅዋም ይፈልጥዎ፣ ልዕሊ ማንም ከዓ ንቅዋም ደልይዎ። መዓስ እዩ ግን እቲ ቅዋም ክፀድቕ? እንታይ እዩ ኸ ዝመስል እቲ ቅዋም? ቅድም ንዕኦም እዩ ዝምልከት። ቅድም ንዕኦም እዩ ዝምልከት። ዋናታት ንሶም እዩ። ኣነ ልዕሊ ኣቦይ ክዛረብ ኣነ ዓቕሚ የብለይን። ሕጊ ናትና፣ ፈራዕ ናትና ሕጊ ኣሎ። በቲ ሕጊ ፈራዕ ናትና ወይ በቲ ናትና እንዳባ እቲ እንዳባ ዝበሃል ሕጊ ብሕጊ ናቶም ኢኻ ተገዚእኻ ትኸይድ። ኣነ ምሁር እየ፣ ኣነ ከምዚ ኢልካ ንዖም ከተፍርሰሎም ኣይትኽእልን ኢኻ። ጓል ክትግዘም ከላ ብሕጊ እንዳባ ኣሎ። ስለምንታይ ነታ ጓል 100,000 ተዋሂባ ኣነ ክምርዖ ከለኹ 200,000 ዘይተዋሃብኩ ወዲ እንድየ ኣይበሃልን እዩ። እዚ ቅዋም ሕጊ እንዳባ እዩ። ንሕጊ እንዳባኻ ኣነ ምሁር እየ ኢልካ ኣይተፍርሶን ኢኻ። እምበር እታ ጓልን እቲ ወድንሲ ሓደ ዓይነት ዕድመ ኣለዎም፣ ሓደ ዓይነት ኣገልግሎት ኣብቲ ገዛ ኣገልጊሎም እዮም። ዝያዳ ከማን ንስኻ ተገልጊልካ ትኾን ወዲ ትኾንካ። ግን በቲ ቅዋማዊ ናይቲ ህዝቢ ግን ንስኻ ከተፍርሶ ኣይትኽእልን። ስለዚ እቲ ቅዋም መዓስ ይጸድቕ፣ ብኸመይ ኣገባብ እዩ ክጸድቕ ዋናታት ኣለዎ። እሞ ኣብዚ ግዜ እዚ ደኣ እንታዎት እዮም እቶም ቅዋም ዝብሉ ዘለዉ? ስለዚ ቅዋም ኢልካ ከም ብሓድሽ ጥሩምባታት ዝንፋሕ ዘሎ፣ እቲ ቅዋም ከ ይፈልጥዎ ድዮም ንምዃን? እንታዎት እዮም ከ እቶም ከምኡ ዝብሉ ዘለዉ? ክሰክፈኩም ነገር የብሉን። ኮሓልቲ መሲሎም መንቆርቲ ዝበሃሉ ቅድሚ ሕጂ እውን ገሊጽናዮ ነይርና መስለኒ እንተዘይተጋግየ። ሓቂ ኣይመስለንን፣ ገሊጽናዮ ነይርና። ኮሓልቲ መሲሎምሲ መንቆርቲ ዝበሃሉ ኣለዉ። ምናልባት ንሕና ብዛዕባ ወያነ፣ ብዛዕባ ወያነ ንብል ኢና። ወያነ ቀዳማይ ጸላኢ ንህዝቢ ኤርትራ እዩ። ወያነ ዝሰርዖም፣ ወያነ ሓንጎሎም ዘበላሸዎም፣ ወያነ ሕማቕ ነገር ዝመሃሮም ግን ኣለዉና ደቂ ዜጋኻ። ብዘበነ ደርጊ ኢሳፓ ኮይኖም ኣጥባት ኣዴታትና ዝቆረጹ፣ ገና ሃገር ሰላም ከላ ኣብ ምልማዕ መንእሰይ እንዳተዋፈረ ክሰርቁን ክጠልሙን ንህዝቢ ኤርትራ ንኽብትኑን ግንባራት ከቑሙ ኣብ ግንባር ኣብ ዶብና ኣብቲ ከባቢና ዘሎ ከይዶም ኣብኡ እውን ኣሎ ዝበሃል ንኤርትራ ንምጽናት ኣሎ ዝበሃል እቲ ሕማቕ ነገር ኣብ ኤርትራ ንምግባር ነቶም ኣብኡ ዝነበሩ ኤርትራውያን ከይተረፈ ግፍዕታት ዝፈጸሙ ሕጂ ኣብ ገዛ ተሓቢኦም ቅዋም ክብሉ ግቡኦም እዩ። ንምንታይ እዮም ከምኡ ዝብሉ? ምኽንያቱ እታ ሃገር ናብ ሰላም ገጻ ትኸይድ ስለ ዘላ እቲ ሰላም ንዖም ኣየዋጽኦምን። ዝብኢ ኣብ ምንታይ እዩ ዝሕባእ? ኣብ በዓቲ። እቲ በዓቲ እንታይ ክኸውን ኣለዎ? ጸልማት ክኸውን ኣለዎ። ብጸልማት ክወጽእ ኣለዎ እቲ ዝብኢ፣ ብጸልማት ከኣ ናብታ በዓቲ ክምለስ ኣለዎ። ምኽንያቱ እንድሕር በሪሑ ልምቡ ይጠፍኦ። ናይ ምንታይ? ምኽንያቱ ንሱ ኩሉ ግዜ ናይ ለይቲ፣ ናይ ጸልማት። ጸልማት ዝለመደ ብርሃን ኣይፈቱን። ኲናትን ወረ ኲናትን ሽግርን ዕግርግርን ሃገር ምዕናው ዝለመደ ኸኣ ሃገር ሰላም ክትከውን፣ ሃገር ቀጠልያ ክትከውን ከኣ ኣይምነን። ኩሉ ግዜ ግን ምናልባት ሓደ ሓደ ግዜ ኣለዉ፣ ዋእ ክስቶ ዳ ከምዚ እንዲ ሃገራዊ፣ ክስቶ ዳ ከምዚ እንዲ፣ ኖ፣ እወ ሃገራዊ ግን እንድሕር ኢልካ ሕጂ ሰብ ሕጂ፣ ላላ ትጋገ ኣለኻ ስኻ፣ ሰለስተ ሰብ ኢሎምኻ፣ ሓሙሽተ ሰብ ኢሎምኻ ክትብል ትኽእል ኢኻ ከም ሰብ። ሰብ ግን ቅድም ቀዳድም መን እዩ ኢልካ ቅድም እንድሕር ትፈልጦ ኾንካ፣ መበገሲኡ እንታይ ይመስል፣ መዕለቢኡ ኸ እንታይ ይመስል? ኩሉ ግዜ ኣብታ ዝነበራ መበገሲ ናብኣ እዩ ዝምለስ። መበገሲኦም እንታይ ይመስሉ ነይሮም? መቓብር ዝፈሓሩ፣ ኣዴታትና ኣጥባተን ዝቖረጹ፣ ንሓዋሩ ኣብ ኤርትራ ክኣትዉ ዘይክእሉ፣ እንታይ ግን ክገብሩ ኣለዎም? ሰይጣን ክሰብኽ ከሎ ብቅዱሳን ቃላት እንዳገበረ እዩ ዝሰብኽ ሰይጣን። ኣነ ሰይጣን እየ እንዳበለ ኣይፍክርን። ስለዚ ንኤርትራ ክዕኑ ዝደሊ ኸኣ ኤርትራ ክትዓኑ ኣለዋ ኢሉ ኣይፍክርን ይቕድም። ውሽጢ ውሽጢ ሙሉእ ለይቲ ንኤርትራ ክዕኑ ዝገብር ሓድር። ቀትሪ ቀትሪ ኸኣ ቅኑዕ ክመስል ከኣ ኤርትራ ከምዚ እንድዩ፣ ኤርትራ ከምዚ እንድዮም፣ ወያነ ከምዚ እንድዮም፣ ወያነ ከምዚ እንድዮም። እሱ ይኮነን እቲ ሓቂ። እቲ ለይቲ ትገብሮ ካልእ፣ እቲ ቀትሪ ትገብሮ ኸኣ ካልእ። ንምንታይ? ንጸላእትና ስለ ዝጸረፈ። ሕጂ ምናልባት ሓደ ሰብ ካብ ዝነግረኩም ሲ ዳርጋ ነዊሕ ኮይኑ ኣሎ፣ 3፣ 4፣ 5 ወርሒ ክኸውን ካብ ዝነግረኩም። እዚ ከምዚ ትሪእዎ ዘለኹም በጥባት ኣዴታትና ብደም ኣእዳው ዝጨቀወ ሓደ እዚ ወዲ ጣባ ዝበሃል። ገለ ገሌኹም ስክፍ ትብሉ ኢኹም፣ ኣስማት ገለ መለ ተተላዓሊስ እንታይ ኣድልየ ትብሉ። ሓንቲ መዓልቲ ክወጽእ እንከለኹ ንስለ ህዝበይን ንሃገረይን ወዲ ጣባ ኹን፣ ኣባሓጎኡ ኹን፣ ሓትንኡ ኹን፣ ንኤርትራ ዘየገልግላ፣ ንኤርትራ ዝብድላ፣ ንኤርትራ ሕማቕ ነገር ዝምነየላ፣ ክሳብ ብህይወት ዘለኹ ኣቦኡ ቀሺ ኹን፣ ኣዲኡ ኮነሬል ትኹን፣ ኣነ ከም ዘይገድፎ ኣዳዕዲዕኩም ትፈልጡ። ቀዳማይ ታርጌት ናተይ ካሱ እዩ። ኣብዚ ሶሻል ሜድያ ክመጽእ ከለኹ ዕላማታት ኣለኒ። ዕላማታታይ ከኣ ንጹር እዩ። ንህዝበይን ንሃገረይን ክዕኑ ዝደሊ፣ ኣንጻር ህዝበይን ሃገረይን ክጉስጉስ ዝውዕል ዝሓድር፣ ንሱ ክንሱ ደይንሱ ክመስል፣ ውሽጣዊ ግብሩን ደጋዊ ግብሩን በበይኑ፣ ነዚ ዓይነት እዚ ክዕኑ ዝመጸ ሰብ፣ ሕጂ እውን ደጊመ ክዛረበኩም፣ ስሙስ ኣይኮነን፣ ካልእ እውን እንተሎ ኣይገድፍን እየን። ካብቶም ኣብ ግዜ ኢሳፓ ነዞም ሕጂ ቅዋም ዘይትገብሩ ድሎም ዘሎ ኣቦታትና፣ መሰተኦም እኮ ንእሽተይ ከይመስለኩም። ንሳቶም ምእንቲ ሃገርን ህዝብን ዕድመ ንእስነቶም ክኸፍሉ ከለዉ፣ ኣዴታት እንዳረገጸ ብ1 ኪሎ ዘይቲ፣ ብ1 ኪሎ ባናና፣ ብ1 ኪሎ ስርናይ እንዳገበረ ኣብ ማርያም ግቢ ኣቦታትና ድሕነቐን ደቕተለን፣ ኣዴታትና ከዓ ብሳንጃ ደቐተለ። እዚ ኩሉ በዓል ሽዕ በዓል ከምኦም ዝገበርዎ እዩ። ብስርናይ ዝቐተሉ ዝተቐትሉ ኣቦታትና እዮም፣ ከም በዓል ወጥ ኣባይ። ስኽፍ ክብለኩም ነገር የብሉ። ገና እንዳተረግፀ ካብ እዝኒ መንጢሎም ዝኸዱ ነበሩ እዮም። እዚ ወንበዴ እንዳበሉ ደረሽኑ ዝነበሩ፣ ካብቶም ንደቂ ኣራዊት ለይትን ቀትርን ንሳቶም ደቂ ዓዲ ኮይኖም ዝሕስቡ ዝነበሩ እዮም። ናጽነት ምስ ኮነ ደይተኣስረ፣ መዓስ ወፂኻ መዓስ ኣትኻ፣ ኩሉ ናይ ወዲ ጣባ ታሪክ ፌክ እዩ፣ ሓሶት። ብሓሶት ዝተቐብአ ስሙ ስጋዕ ሕጂ ከማን ክነግር ዘይድላ፣ ኣብ 2010 ዝተዛረቦ ኦሪጂናል ሽሙ ሓቢኡ ካልእ ሽም እዩ ዘበለ። ምኽንያቱ ዘርኢ ናይ መን እዩ ዘሎ ከምዛ ዝረኣኹሞ፣ እታ ባህሉ ናይታ ተካል ድዕብየቶ ወያነ እዩ። ኣቦ ሓጎታቱ ኣምሓር እዮም፣ ኣቦታቱ ከዓ ንሪኦም ዘለና እዞም ወያነ እዮም። እዚ ኣብዚ ግዜ እዚ ነዛ ሃገር እዚኣ ዕፍረ ጻምኦን ክኸፍሉ ለይትን ቀትርን ክዋግኡ እንከለዉ ኣበይ ነይሩ? ንኤርትራ ከጽንት፣ ነዴታት ኣጥባተን ክቆርጽ ለይትን ቀትርን ንጽዕር ነይሩ። እሶም ንስለ ኤርትራ ኢሎም ዝተቓለሱ፣ ሕጂ ብዛዕባ ቅዋም ጠፊእዎም ኢሉ ድዩ? ብዛዕባኦም ሕጂ ክምህር ኣለዎ፣ ቅዋማዊ መንግስቲ ክትከል ኣለዎ፣ እሱራትና ክፍትሑ ኣለዎም፣ ሕጂ እውን ከምዚ ክንገብር ኣለና፣ ሕጂ እቶም ዕድሚኦም ዓብዩ፣ ጽባሕ ንግሆ ኣምላኽ ዝገብሮ ይፈልጥኒ። ብዛዕባ ኣምላኽ ትፈልጥ ነርካ እንተትኸውን፣ ስራሕ ኣምላኽ ንክትሰርሕ ስኸፍ ኣይምበለካን። ስራሕ ሸይጣን እናሰርሓኻ ብዛዕባ ኣምላኽ፣ ንሳቶም ብዛዕባ ኣምላኽ ፈልጡ፣ ብዛዕባ ክብሪ ህዝቦም ፈልጡ፣ ብዛዕባ ሃገሮም ፈልጡ። እቲ ሓደ ስዋእ፣ እቲ ሓደ ትክእ፣ ኣብ ናቶም ከዓ ዓቕምን ብቕዓትን ዘለካ ኣይመስለንን። እንኳን ክንድታ ቀዳድ ኮንጎ ተጋዲላ ሳሕል ዝመፀት እውን ብቑዕ ኣይኮንካን ሕጂ ማለት እዩ። እቶም ንምንታይ እየ ዝጥቀመሉ ዘለኹ ኣፀቢቐ ንፁር ነገር ክነግረኩም ስለ ዝደሊ፣ ኣኽቢረ እየ ኢለ ኣይኮንኩ ሽሙ ዝፅውዕ ዘለኹ። ትማሊ፣ ትማሊ ንገዛ ርእሱ፣ ምስዚ ሕጂ ትማሊ ተኣሲሩ ዘሎ በረኸት ስምዖን ንኤርትራዊ ንምጽናት፣ ንኤርትራ ንምድምሳስ፣ ኣብ ሰለስቲኡ ዞባታት ሰለስተ ገዛ ቪላታት ንኽወሃብ ካብቶም ቀዳሞት መሪሑ ንወያነ ንኤርትራ ንምጉዝጓዝ ቀዳማይ ጥፍኣት ናይ ኤርትራ ዝእውጅ ነበረ ሓደ። ስለምንታይ ዳዩ እሞ እዚ ሕጂ ንወያነ ጸሪፍዎም? ወያነ 3 ወርሒ፣ 6 ወርሒ ቁልቁል ኣፉ ኣሲራ ክሰርቕ ተታሒዙ ድከቱ ንላዕሊ ምስ ገበረቶ ንወያነ ጸሊእዋ ይጸርፋ ዘሎ እምበር ኣቦ ሓጉ እየ፣ ኣዱ እየ፣ ኣቡ እየ። ስርቂ ክውለድ ኣትሒዙ ብስርቅን ቀጠፍጠፍን ዳዕበየ። ብስርቅን ቀጠፍጠፍን ከዓ ከምታ ዝረኣኹሞ ካብኣ ስርቅን ሰረቕን እናተለኣኸ ከሎ ከዓ ኣብ ስርቅን ኣብ ቀጠፍጠፍን ምስ ኣተወ ከዓ ቁልቁል ኣፋ ደፊኣቶ። ዝነበረቶ ሰበይቲ ገደፉ፣ ዝነበረቶ ንብረት ኣይገደፉ፣ ሓፍ ኣቢሎም ንኸይና እዮም ሰጊጎሞ። ድሕር ሕጂ እዚኣ እንድሕር ኣቲኻ እታ ናይ መጨረሻ ማለት እዩ። ኣብዚ ሃገር እንድሕር ተረኺብካ ክትርሸን ኢኻ ኢሎም። እምበኣይ እታ ነገር ካብ ኢትዮጵያ ነዛ ኢትዮጵያ ንትግራይ ትጸልኦ። ሓጻቢ ጫማ ናቶም እዩ፣ ወልዋሊ ጫማ ናቶም እዩ። ንህዝቢ ኤርትራ ከጽንት ስልጣን ክወሃብ ስጋዕ ሕጂ እታ ሕልሚ ስጋዕ ሕጂ ኣይደቀሰትን። ሰብ ክጋደል ኣለዎ፣ ሓላፊ ክኸውን ድሕር ኮይኑ ክጣበቕ ኣለዎ። ተስፋ ቆርጽ የብሉን። ወዲ ጣባን ከምኡ ዝኣመሰሉን ኣብ ኤሪትራ ከይዶም ተጣቢቖም እንድሕር ኣብ ስልጣን ትድይቡ ኮይኖም እሞ ወያነ ኢና ጥራይ ኢልኩም ቁጸርዎ። እዛ ሕጊ ደይብላ ወያነ ትፈልጥዋ? ወዲ ዓድዋ ዝነግሰላ፣ ወዲ ሽረ ዝዓንወላ፣ ወዲ ዓድዋ ዝመተላ ዘይኮነስ ወዲ ዓድዋ ዝነግሰላ፣ እቶም ካልኦት ዜጋታት ከዓ ዝሞቱላ፣ ከምኡ ኢልኩም ገይርኩም ሕሰብዋ፣ ብቃል ብቃል ማለት። ስጋብ ሕጂ ግን እታ ህርፋን ናቱ ኣይገድፋን። ምኽንያቱ ኩሉ ግዜ ብዘበነ ውበ ዝተጸለለስ ውበ እንዳበለ መተ ዝበሃል። ብዘበነ ስልጣን ክረክብ ስጋብ እዚ ሕጂ ዝጎይ ዘሎ ማለት እዩ። ሕጂ እውን ንስኹም ነዚ ምናልባት ቅድሚ ሕጂ ነጊረኩም ነይረ፣ ገሊኹም ትኸርኹም ኣለኹም። ንምንታይ ከምዚ ትብሎ ሄኖክ? ኣነ ካብ ዜሮ ተበጊሰ ንሰብ ኣይጠቅሞን። ካብ ዜሮ ተበጊሰ ንሰብ ከምዚ ኣይብሎን እየን። ብወግዒ መጽናዕቲ ወሲደ፣ ሰነዳት ሒዘ፣ መን ምዃኑ፣ እንታይ ምዃኑ ፈሊጠ እየ ንሰብ ኣነ ኸዓ ሽሙ ክጽውዕ ኸዓ ሕፍር ኣይብለንን። ምናልባት ኣለኹም እኮ ከምዚ ሕርኽርኽ ትብለኩም ትኸውን ገለ መለ፣ ፍርሕርሕ ገለ መለ። ሓንቲ ግዜ እንድሕር ትውለዱ ኾንኩም ካልኣይ ግዜ ከም ዘይትውለዱ እመኑ። ፍርሒ ኸዓ ኣብ ዓለም ከለኻ ምስ ምዉታት ዝጽንብር እዩ። ከይትፈርሑን ከይትስከፉን ኢለ። እዚ ሰብ እዚ ሓደ ካብቶም ሕጂ እንታይ እዩ ስትራተጂ ከምኡ ዝብል ዘሎ? ነዚ መንግስቲ እዚ ተዓነው እንታይ ሓበጦ ብዛዕባ መንግስቲ ኤርትራ? ንመንግስቲ ኤርትራ ክዕኑ ምስ ደርጊ ዓጢቑ፣ ንመንግስቲ ኤርትራ ክዕኑ ምስ ወያነ ዓጢቑ። እንታይ ኣሎ ብዛዕባ ኤርትራ ደኣ ደንጊፅላ ሕጂ መስለኩም? ሕጂ እውን ነዚ ዘሎ ሃዋህው ሰላም እምባጓሮ ጌርካ ሕጂ ከዓ ክስቶ ከምዚ ኢላ ስለ ዝተዛረበት ሸለል ክትብልዋ ኣለኩም። ቀዳማይ መሕብኢ ትጥቀመሉ ኢለኩም እየ ብኣሙ። ኣበይ ከም ዝኸይድ እንታይ ከም ዝገብር ገና ቀደም ትደልዮ ሓሳብ እውን ሕጂ እውን መሕብኢ ዝጥቀመላ ሓንቲ ገዛ ረኺቡሉ። እታ ገዛ ኣይነግረኩምን እየ፣ ሰዓት ኣምሳ ኣኸለ ክነግረኩም እየ። ሓንቲ ገዛ ኣላ መሕብኢ ዝጥቀመላ፣ ንሱ ክኣትዋ ዝደልየ። ነታ መሕብኢ ንኽረክብ ካ ሕጂ እዚ ዘራይ ዶ ሓላይ መሲሉካ ሕጂ ምዕግርጋር ዝብል ዘሎ። እታ ቅዋም ሕጂ ይኮነን ዝዛረበላ ዘሎ፣ ቅድሚ ሕጂ እውን ተዛሪብዋ እዩ። ተታሒዛሲ ኣስሚዐኩም ከማን ነይሩ። ንዓ ምስ ኣስማዕኹም ግን ከምዚ እዩ፣ እጂ ቅዋም ኢሉ ክሓትት ይኽእል እየ ገለ፣ ቅዋም ኢሉ ክሓትት ዝኽእል ሓታት ኣለዎ፣ ዋና ኣለዎ ቅዋም። መዓስ ንሕና ኣበይ ከመታት ኩነታት ኣለና? ኣብ ሰላም ኣሎ ዶ? ሰላም ኮይኑ ንገዛ ርእሱ እዚ ሰላም እዚ በየን መፅዩ? ናበይ ገፁ ክኸይድ ዝፈልጥ ዓቕምን ብቕዓትን ዘለዎ ሰብ ኣይኮነ። እዞም ከምኡ ኢሎም ዝዛረቡ 20 ዓመት ኣብ ትሕቲ መሓዩር ዝፀናሕና ኤሪትራውያን ንበሃል። ራብዓይ ወራር ተኣዊጁ፣ ምሩፃን ሕሩያት መንእሰያትና ሃገር ክነልምዕ ንኽእል፣ ሃገር ክንሃንፅ ንኽእል ከይፈተና ሃገር ራሕሪሕና መፂና። ሓደ ካብቲ ራብዓይ ወራር በዓል ንሳቶም ዝጉስጉስዎ ዝነበሩ ብወያነ ተመዊሎም ብወያነ ተላኢኾም ዝገብርዎ ዝነበሩ ፈተውቲ ተመሲሎም ብስሞም እንዳጎስጎሱ ዝበልዑን ዝሰትዩን ዝነበሩ መንቀሳቐሲ ናይ ኤሪትራ ከይተረፈ ዝህቡ ዝነበሩ እዮም። ሓደ ካብኡ ብሰነድ ተታሓዘ ባዕሉ ዝበሉ መንቀሳቐሲ መንነት ናይ ኤሪትራ ዝዕድሉ ዝነበሩ እዮም። እሶም ሃገር ንምዕናው ዘድመፀ ሰብ ብገንዘቦም እዮም፣ ገንዘብ ገይሮም እዮም ዝሸጥዎ። ሓላይ ተመሲሉ ንህዝቢ ኤርትራ ቅዋም፣ ንህዝቢ ኤርትራ ካብ ዝውለድ ሓሪድዎን ቀቲልዎን መቃብር ደቁ ዝፈሓረስ ከመይ ገይሩ ሕጂ ንኤርትራ ክሓድየላ እሞ? ነቶም ዕድመ ንእስነቶም መስዋእቲ ዝኸፈሉ ልዕሊኦም ኮይኑ ከመይ ገይሩ እሞ ክምድርን ክዛረብን? ዓው ኢልካ ስለ ዝተዛረብካ ፈላጥ ምዃን ኣይኮነን። ዓው ኢልካ ስለ ዘጭበርበርካ ምዝራብ ምምራሕ፣ ሃገር ምምራሕ ከምኡ ይኩን። ምሕሳውን ምስራቕን ምቕታልን ሰብ ኣይኮነን ሃገር ዝምፅእ። ብብልሓት፣ ብትግሃት፣ ብቕንዕና ኣነ ከይበልካ ሃገር ምስ ትመርሕ፣ ንሃገር ምስ ትሓሊ፣ ንሃገርካ ህይወት ምስ ትኸፍል ሃገራዊ ትኸውን። ብዛዕባ ሃገራዊ ምርጫ፣ ሃገራዊ ቻርተርካ ክትዛረብ ሙሉእ መሰል ሓላፍነት ኣለካ። ኣብዚ የለኻን የለኻን። እንኳን ኣብዚ ኣለኻ ከማን ነዚ ኩሉ ዝኣበስካዮ፣ ነዚ ኩሉ ዝበደልካዮ ከማን መንግስቲ ኤርትራ ኣይፈልጦን ይኮነ ሰብ። መንግስቲ ኤርትራ ኣይፈልጦ፣ ብመንግስቲ ኤርትራ ኣይሕተት ኣይሓትት። ክሕተት ተኮይኑ ኣብታ ስፍራ ጀጋኑ ኸይድ፣ እታ ጫሙ እዩ ትኸይድ ኢና፣ ምሽ እሱ ብህይወት ከሎ። ከምዘይ ከይድ ስለ ዝፈለጠ ግን ነዛ ሰላም ሃዋሁ ንምዝራካ ሕጂ ቀዳማይ ካብቶም ለይቲ ለይቲ ጎስጓስ ጀሚሩ ዘሎ ቀዳማይ። እታ መሕብኢ እውን ድሓር ክነግረኩም እየ፣ ሕጂ ኣይነግረኩም እየ። ሓንቲ መሕብኢ ተጠቒሙ ኣሎ፣ እታ መሕብኢ እውን ደልይዋ ኣሎ። ገና ነቶም ዝውድቦምን ዝውድበንን ዘሎ ከዓ ገና በፂሕና የለና ማለት እዩ። ኣበይ ገፂኡ ክኸይድ? መሕብኢ ኣላቶ። መንበቢ ክኸውን ኣሎ ህዝቢ ኤርትራ። ከይፀልኣኒ ገለ መለ ከይትብሉ። እዛ ሃገር እዚኣ ናይ ምሩፃን ሕሩያን ደኣ እምበር ናይ ሓሰውትን ቀጠፍትን ናይ ፈራሓትን ጃጀውትን ኣይኮነትን። ሃገረ ኤርትራ ቅዋም ኣለዋን የብላን፣ ንዓኣ መን እዩ ዝነድፈላ፣ ንመን እዩ ዝምልከት? ነቲ ዕድመ ንእስነቱ ዝኸፍል ዘሎ ኣብቲ ግንባርን ነቲ ዕድመ ንእስነቱ ጠምዩን ፀሚኡን ዓሪቑ ኣብቲ ውሽጢ ሃገር ዘሎ ህዝብን ቀዳምነት ንዑ እዩ ዝምልከቶ ቅዋም። ንዕኡ ዝሓልየሉ ኣብኡ እዩ ዝጋደል። ንዑ ዝሓልየሉ ኣብኡ እዩ ዝዓርቕን ዝጠምን ዝኽርትትን። ንዑ ዝሓልየሉ፣ ንዑ ዝሓልየሉ ኣብ ሶፋ ኮይኑ ኣይኮነን ዝምድረሉ። ንዑ ዝሓልየሉ ኣብ ድሕሾ ኮይኑ ሕጊ ዘጽድቐሉ መን ከይልዎ? ሕጊ ኣብ ዲያስፖራ ኣይጸድቕን እዩ። ሕጊ ይጽደቕ ኢሉ ኣብ ዲያስፖራ ዝእዊ ሰብ መሰል የብሉን። ንጹር ክኾነልና እቶም ኣብ ሶሻል ሜድያ ንጥቀም፣ ሕጊ ብሃገር ደረጃ ይጸድቕ፣ ነቶም ኣብቲ ሃገር ዘለዉ መንግስትን ነቶም ኣብቲ ሃገር ዘለዉ ህዝብን እዩ። እዚ ኣብዚ ዘሎ ህዝቢ ኸ ኣካል ህዝቢ፣ ኣካል መንግስቲ እንድሕር ኮይኑ ይምልከቶ እዩ። ግን ምረጽ ምስ ዝበሃል እዩ ክመርጽ እምበር ኣብ ከውሒ ደቂስካ ወይ ኣብ ሳሎን ደቂስካ ኣይኮንካን ሃገር ብዛዕባ ቅዋምን ገለን ክትዛረብ። ገና ካብቲ ወፂኻዮ ኣብቲ ዘለኻዮ ሕማም ከይወፃኻስ ካልእ ሕማም ክተጥሪ ግን ምልፍላፍን ምጭዳርን ዋጋ ዘለዎ ኣይኮነን። እሱ ጥራይ ዘይኮነ ግን እቶም ንዕኡ ኢንተርቪው ዘግብሩ ዘለዉ እውን ምስኣቶም ምዃኖም ኣብቲ መርበብ ሰንሰለት ከም ዘለዉ እውን ሰብ ከቕልበሎም ኣሎ። ንምንታይ ተዓዲሙ መፅዩ? ንመን ከገላግል እዩ መፅዩ? ነታ ተፀሪፋ ዘላ ጓል መን እያ ሳኸ? ሓብትና እያ። እዚኣ ደኣ ናትና ዘርኢ እንድያ። ስለዚ ከምዚ ኢልካ ዝረየላ፣ ከምዚ ኢልካ ተዛረበላ። ኣናፍራ ቆቋሕ ዘይፈልጥ ኣይሃዳናይን ኣይኮነን። ከምዚኦም ጀልፋፍ፣ ወዲ ጀልፋፍ ኣይኮነን። ከምዚኦም ከዳዓትን ጠላማትን ኣብ ልዕሊ ህዝቢ ኤርትራ ሓደ ሰብ እንኳን ቁልሕ ኢሉ ዘጥምት ሰብ እውን ብቕዓትን ዓቕምን ዘለዎ ኣይኮነን። ማንም ሰብ። እዞም ከምዚ ዓይነት ሰባት እንታይ እዮም ጥቀሙ? ኳኹ ጸለመ ማይ ቀጠነ እንዳበልካ ምጭዳር ኣሎ። ኳኹ ጸለመ ማይ ቀጠነ እንታይ እዩ እዚ? እስቕ ኢልካ ነታ ሰላም ዘለዋ ሃገር ሰላም ከይትረክብ ኢልካ። ምኽንያቱ እዚ ኩሉ ሻዕ ነዲኻ ከለኻስ ናይ ቀደም መዛግብቲ ምግንጻል ኣሎ። ሰማይ ዝሃገርኩም ወዲ ጣባ ቢዕቢዕ ስለ ዝበለ፣ ኣብ ናይ ቢዝነስ ፓልቶጋት ስለ ዝዘረ፣ ኣብ ናይ ቪውስ ፓልቶጋትን ገለን ስለ ዝመደረ ሃገራዊ ኢሉ ዝኣምነሉ ሰብ ኣሎ? ዋላ ንስኻ ዓዲምካዮ ገለ መለ ክትብሉ ትኽእሉ። ካልእ እውን ኣለዎ ስልቲ። እንተደለየ በካይዳ ናተይ ዋላ ኣብ ገዛ እውን ከምፅኦ ክእል እየ። ናተይ ግን ስልቲ ኣለኒ፣ ናተይ ኣጠቓቕማ ግን ኣለኒ። ንዑ ኣይኮነን ጫማ እግሩ ፈልጦ እያ። ጫማ እግሩ ብትምክሕትን ብተሃዲድን ዘይኮነ ግን ብኣሞይ ተዛሪበኩም። ንስኻትኩም ሕጂ ከምዚ እንታይ ይመስለኩም? እዚ ከላእ፣ እዚ ከምዚ እንድዩ ዝገለ መለ ገለ እንድዩ። እታ ቀዳመይቲ ሕማም ሕጂ እውን ኣብታ ቫይረስ ሕጂ እውን ኣላ። እታ ቫይረስ እውን ሒዞማ ዘለዉ ንሱን ኣሳሰይቱን ንሱ ዝጥቀመለን ኣለዋ፣ ንሱ ዝጥቀመሎም እውን ኣለዉ። ዋላ እቶም ኢንተርቪው ዘግብሮ ዘለዉ እንታይ ዝገበረት እያ፣ እንታይ ዝገበረ እዩ፣ ጓል መን እያ፣ እዚ ውሕሉል ኣዛርባ ተባሂለ እዩ። ካብ መን እሞ? ካብ ሃመማ ሓኸለ ኣይኮነን። ከምዚ ዓይነት ሙሽሙሽ ታሪኽ ዘይብሉ ኣይኮነን። ከምዚ ዓይነት ሓሳዊ መደናገሪ ኣይኮነን። ከምዚ ዓይነት ቀታልን ፈሓሪ መቓብርን ካልእ እንኳ ንኹን ካልእ ንኤርትራ ደው ክንብለላ ግባኣና። በዚ ዝደናገር ህዝቢ ኣለና። ዋ፣ ትማሊ ዝተወልደ እሞ ክደናገር ኣይክእልን። ኣበይ ደኣ ኣደናግር? ኣብቶም ሓንጎል ዘይብሎም ብሓሶትን ብስርቅን ዝናበሩ ህዝቢ፣ ዕድመ ነይርዎ ኸውን ይኸውን፣ 7 ዓመት፣ 10 ዓመት ተቐሚጡ ኸውን ይኸውን፣ ኣደናጊሩ ኸውን ይኸውን፣ ካብ ደቆም ወሊዱ ኸውን ይኸውን። እወ፣ ትማሊ ትማሊ እንድሕር ትዝክርዎ ኾንኩም ወስላታ ምዃኑ ህዝቢ ኣይትዛረብ ሄኖክ። ህዝቢ ትግራይ እንታይ ገበረ? መራሕቲ ትግራይ እዮም እምበር፣ እሶም ዳ ኣሕዋትና እዮም ኢሉ ዝምድር ዝነበረ። ኣነ ግን መርገፂየይ ካልእ እዩ። ንስኻ ከምኡ ክትብል ትኽእል ኢኻ። ኣማዕድዩ ዝረኣያ ንሓዊ ተብርህ እምበር ተንድድ ኣይመስለኒ ወጣባ። ግን ኣነ ባዕለይ ስለ ዝነደድኩ፣ ካብቲ ኣካል ዝነደድኩ ኣነ ስለ ዝፈልጦ፣ ካልእኻ ጥራይ ጌርካ ተዛረብኪ። ዳሕራይ ነዚኣ ከም ማዕራርያ ከዓ ህዝቢ ትግራይ ዝሰጎጎና፣ ህዝቢ ትግራይ ዝጨፍለቐና፣ 3 ዓመት ዝመደርናሉ ዋላ እንተደጎመ እንታይ እዩ? ኩሉ ግዜ መትከልን መርገፅን ዘይብሉ ሓሳዊ መታለሊ ሰብ ኩሉ ግዜ ኣብ ከምኡ እዩ ዝነብር። ምሕቢኡ ኸባይ ኣባና። ሕጂ እውን ምሕቢ ረኺቡ ዶ? እወ ረኺቡ። ንምንታይ እዛ ርእሲ እዚኣ ዘልዕላ ዘሎ? ከም ምዝራይ ወይ ከም ገለ ምኽዋል ከይመ ኣሎ እቲ ጉድጓድ። ገና እቲ ጉድጓድ ምሕብእኻ ኣባና እዩ። ኣባና ኸ እንታይ እዮም ዝጥቀሙ? ቀዳማይ ታርጌት ኣሎ፣ ነንሕድሕድ እዩ ዝጥቀመሉ ንሳቶም ማለት እዩ። ነንሕድሕድ እዮም ዝገብርሉ ዝኸብሉ ኣሎ። እዚ ጉዳይ እዚ ኩሉ ግዜ ኣይትደውል፣ መን ኢኻ ትድውል ዘለኻ? ሕጂ ግዜ የብልና። እዚ ኩሉ ግዜ እቲ ዝጥቀምሉ ምሕብኢ ሜላታት ከዓ ኣባና እዮም። ንዓና ከዓ ብምንታይ እዮም ዝጥቀሙላ? ከምቲ ብኣምሆይ ዝገለፅኩ፣ ሕጂ ክደግመልኩም ኣይደልን። ከምቲ ብኣምሆይ ዝገለፅኩ ምሕብኢ ኣሎ፣ ኣባና እዮም። ሕጂ እንታይ እዮም? ኣብ ኤርትራ ሰላም ኣሎ፣ ገና ምምልካት ዶብ ዘይተኻየደ። ስለምንታይ ምምልካት ዶብ ዘይተኻየዶም ክንብል ንኽእል ኢና። ዋናታት ግን ኣለዉ። ቅድሚ እቲ ምምልካት ዶብ ዝዕየ ስራሕ ኣሎ። ዋናታት ከ ኣለዎ። ብልሂ ናይ በላሕቲ፣ መምሃራን ናይ ኩሉ ንጹሃን ኣለዎ። በላሕቲ ሰብ ርእሲ ኣለዎ። ንህዝብን ሃገርን ዕድመ ንእስነቶም ዝኸፍሉ ኩሉ ነብሶም ወርቂ ዝኾነ ሓንጎል ዘለዎም ኣለዉ። ስለምንታይ ምምልካት ዶብ ዘይተኻየደ? ናይ ገዛ ርእሱ ስውን ኣለዎ ኣርእስቲ። ዋናታት ከዓ እሶም እዮም። ኣነ ንስኹም ክንገልጾ ዓቕሚ ይብልና። ቅድሚ እቲ ምምልካት ዶብ ዝዕየ ስራሕ ኣሎ። ቀዳማይ ምምልካት ዶብ ዘይተገብረ ክብል ይኽእል እየ ኣነ። ዋናታቱ ግን ከምኡ ይኮኑ። ከምኡ ይኮኑን ዋናታቱ። ዶብ ዘይተመልከተ ሰላም ኮይኑ እሞ መንግስቲ ክንመርፅ ኣለና። ንስኻ ኸ ክትምረፅ ዋላ እንተመረፅና? እቶም ከምኡ ኢሎም ዝዛረቡ ክመርፁ ንዖም ዝመርፅ ህዝቢ ኣለና። ስለዚ መደረ ምናልባት ሓደ ሓደ ባምባ ዝኾነ ሰንከፍ ኣተሓሳስባ ከምቲ ናቶም ኣላ ወዲ ጣባ፣ ኣላ ጅግና፣ ኣላ ከምዚ፣ ኣላ ከምዚ፣ ኣላ ክስቶ ብሽሞም እንዳፀውዑ ከምኡ ዝብሉ ኣለዉ። ንዓይ ግንእደኒ ሰብ ኣነ ኣይፈትን እየ ድብለኩም ካብኡ ተበጊሰ። ነቶም ፈኮስቲ ሓንጎል ዓበይቲ መንግስቲ መስሎም፣ ዓበይቲ ሓለፍቲ መስሎም ኣብ ሶሻል ሚድያ ስለ ዝገዓሩ ገልሚ። ሓንጎሉ ዘይኣምን ሰብ ጥራይ ብኸምኡ ዝኣምን። ኣነ ስለ ዝነኣደኒ ዓቢ ክኸውን፣ ሓላፊ ክኸውን ወይ ከምዚ ክኸውን ከምኡ ይኮነ። እጃመይ እጃም ህዝቢ ኤርትራ እዩ። ኣበርክቶይ ከዓ ኣበርክቶ ናይ ነፍሲ ወከፍ ህዝቢ ኤርትራ ከም ሓደ ውልቀ ኤርትራዊ ከዓ ንእሽተይ እጃም እየ ዘበርክት ኣነ። ኣካል ናይዚ ሜድያ እምበር ሓላፊ ናይዚ ሜድያ ኣይኮንኩን ኣነ። ኣካል ናይዚ ሜድያ፣ ኣቕራቢ ናይዚ ሜድያ ደኣ እምበር ፈጻሚ ናይዚ ሜድያ ኣይኮንኩን ኣነ። ኣላይ ናይዚ ሜድያ ደኣ እምበር ዋና ናይዚ ሜድያ ግን ኣይኮንኩን ኣነ። ዋናታት ኣለዎ፣ ህዝቢ እዮም ዋናታት። ብዘይ ህዝቢ በይንኻ ይልፍለፍኒ እንዳልካ 8 ሰዓት ክልፍልፍ እየ ኣርእስቲ ዘይብሉ ስእልካ ምምዳር እንድሕር ርግእ ኢልና ንሰምዕ ኮይና ስለ ዝፀረፍካ ኣይኮንካን ፖለቲካ ዝበሃል። ብጀካ ፀርፊ ንወያነ፣ ናይ ወያነ ኣርእስቲ እንተዘይተዛሪቡ፣ ናይታ ቁልቁል ኣፉ ዝኣሰርዎ፣ ናይተን ዝነበራ ዝመንጠልዎ፣ ናተን ሕማም ጥራይ ምዝራብ ተዘይኮይኑ፣ ብዛዕባ ፖለቲካ ህዝባዊ ግንባር ናይ ሳሕል ኣይፈልጥ፣ ብዛዕባ ናይ ቃሩራ ኣይፈልጥ፣ ብዛዕባ ኣመፃፅኣ ህዝባዊ ግንባር ኣይፈልጥ፣ ኣመሳርታ ህዝባዊ ግንባር ኣይፈልጥ፣ ዋላ ሓንቲ ኣፍልጦ ዘይብሉ ብዛዕባ ኤርትራ፣ ብዛዕባ ቅዋም ህዝቢ ኤርትራን ብዛዕባ እሱራትን ክዛረብ ከኣ ዓቕምን ብቕዓትን ዘለዎ ሰብ ኣይኮነን። እቶም ንዕኡ ዘዛረቡ ዘለዉ ሚድያታት እውን ኣቐዲመ ስለ ዝነገርኩም ኩሉ ግዜ ምስ ኣኸለ ሰዓት ክነግረኩም። ግዜን ሰዓትን ምስ ኣኸለ ኢኻ ንሰብ ትኣምኖ። ምናልባት እዛ ክትዛረቡላ ዝቕነዩ ሓንቲ ውሕውሕ ትብል ከልቢ፣ ደቂ ተባዕትዮ ክትገፍፍ ዝመፀት ከም ሃገራዊት ገልም ገለመለ ኢሎም ሰብ ዝዛረቡላ ኣሎ። ቅድሚ 2 ዓመት ግን ከምዚ ናይ ዝብኢ ሃዳኒት ኣወዳት ክትኣሪ ገዛ ገዛ ዝመፀት እያ። ሰባት እዮም እውን ልኢኾማ ብገንዘብ። እቶም ዝለኣኽዋ እውን ሕጂ እቶም ንዕኡ ኢንተርቪው ዘግብሩ ዘለዉ እዮም። እቶም ዝለኣኽዋ እውን ነዚ መደብ እዚ ክትዕኑ፣ በዋልድ ከይድካ፣ በወዳት ጌርካ ከምዚ ክትገብር፣ ገዛ ገዛ፣ እሱ ንምዕናው ፖለቲካ ኣይኮነን። ኣይ ናይ ፖለቲካ ኣለዋስ። ሓደ ናይ ገዛ ርእሳ ጥዕና ይብላ። ስለዚ ሕጂ መሸፈኒ ተረኺቡ ከምዚ ኣሳ፣ ከምዚ ክግበራ፣ ከምዚ ክከታተላ ኣለዋ፣ እሞ ሓብትና ተባሂላ፣ ኩሉ ኤርትራዊ ሓዊ ምዃኑ ዘይኣምን ከምዚ ደንቆሮ ናይ ወዲ ጣባ ጥራይ። እዚ ደንቆሮ እዚ ግን ኣጥባት ኣዴታትና ዝቆረፀ፣ ኣቦታትና ኣብ ማርያም ግቢ ደንጠልጠለት፣ ማል መቃብር ኣሕዋትና ዝፈሓረ፣ ሕጂ ሎሚ ኤርትራዊ እየ ኢሉ ክምድር፣ ብዛዕባ ቅዋም፣ ብዛዕባ ዓብዮም እዮም ምርጫ ክንገብር ኣለ፣ ምን ኣሎ ኣብ ኤርትራ ኣትዩ እሱ? ክመርፅ ኣይክእል ኣይምረፅ፣ ዋላ እውን መሰል እዩ። ንሱ ከም ነብሱ ዓጋመ ገይሩ ክወስዳ ኣሎ። ንሶምን ዓጋመን ኣይመርፁ ኣይምረፁ፣ ንሱ እውን ክመርፅ ኣይክእል ኣይምረፅ። ብናተይ ከስምረልካ ወዲ ጣባ፣ ኣይትመርፅ ኣይትምረፅ። ክትመርፅ ዓቕሚ የብልካን፣ ክትምረፅ እውን ብቕዓት የብልካን። እዛ ሃገር እዚኣ ናይቶም ንስኻ ድሓረድካዮም፣ ናይቶም ንስኻ መቃብሮም ዝፈሓርካዮም፣ ናይቶም ንስኻ ከርተት ኢልካ ኣብ ማርያም ግቢ ዘንጠልጠልካዮም ሃገር ደኣ እምበር ናትካ ክትከውን ኣይትኽእልን እያ። ስለዚ በረኸት ስምኦን እውን ክመርፅ ክምረፅ ይኽእል እዩ እኮ ማለት እዩ። ሓቀይ በረኸት ስምኦን ካብቶም ነዞም ህዝብና 90,000 ቀዳማይ ዘከላበተ፣ ኣነ ኤሪትራዊ እየ፣ ይፈልጥ እየ ብዛዕባ ኤርትራ፣ ኣነ ኩሉ ግዜ ነዚ ህዝቢ እዚ ይፈልጦ ስለ ዝኾንኩ፣ ነዚ ህዝቢ እዚ ንምብትታን ናባይ ግደፍዎ፣ ስለዚ በረኸት ስምኦን እውን ክመርፅ እዩ ማለት እዩ። ወዲ ጣባ እንተመሪፁስ ገበኖም ሓደ እዩ። ናይ በረኸት ስምኦን ከማን ሓይሽ። ናይ በረኸት ስምኦን ሓይሽ እንድሕር ኣብ ውድድር ኣቲኹም፣ ናይ ወዲ ጣባ ናቱን ናይ በረኸት ስምኦን ሓይሽ። ስለዚ ወዲ ጣባ እንድሕር ክመርፅ ክምረፅ ኮይኑ፣ በረኸት ስምኦን ክመርፅ ክምረፅ ኣሎ። ስለዚ ኤርትራዊ እሞ ከምኡ እንድሕር ኮይኑ፣ እዚ ሃገር እንታይ ኮይኑ ኣሎ? ናይ ሕንቅል ሕንቅሊተይ ኮይኑ ኣሎ ማለት እዩ። እዚ ቅዋም ዝበሃል ኣብዚ ሰዓት እዚ ከልዕልዎ፣ ኣብዚ ቅዋም እዚ ክዛረብሉ፣ ንዕኦም እንታይ ደልዮ መስለኩም? ኩሉ ግዜ እዚ ቅዋም ዝበሃል፣ ሕጊ ዝበሃል፣ ገለመለ ዝዛረብሉ፣ ኩሉ ግዜ እንታይ ክንብሎ ኣለና? እዞም ኳሓልቲ መሲሎም መንቆርቲ ዝጥቀምሉ መሕብኢ እዩ። መሕብኢ እንታይ ኣሎ ሕጂ? ስርቂ። ናይቲ ዝሰረቕዎ መሕብኢ ክኾኖ፣ ናይቲ ዝሓሰብዎ መሕብኢ ክኾኖ፣ ንኽሳራኻ መሸፈኒ ዝኸውን፣ ነቲ ኩሉ ዕድመ ንእስነትካ ዝሓስኻዮ፣ ዋልታ ክኾነካ ኢልካ ተባሂሉ፣ ሕጂ ኸዓ ካልእ ፈጠራ ክትምህዝ ኣለካ። ኩሉ ሰብ ክዛረብ ይኽእል እዩ፣ ተቃዋሚ ኹን፣ ብዛዕባ ቅዋም ኣልዒሉ ክዛረብ ይኽእል። ዓቕሚ ዘይብሉ ሰብ ኣበይ ኮይኑ እዩ ብዛዕባ ቅዋም ዝዛረብ ዘሎ? ንመን እዩ ከብቲ ቅዋም ዘገልግል? እሱ ድዩ ምሁር ኮይኑ? እቶም ምሁራት ናይቲ ሃገር ከናበ ኮይዶም? እቶም ኣብቲ ሃገር ዘለዉ ለይትን ቀትርን ደው ዝብሉላ ዘለዉ እንታይ ድዮም ክገስርሖ? ጡብ ኣደ ስለ ዝቆረፅካ፣ መቃብር ስለ ዝፈሓርካ፣ ወይ ንወያነ ስለ ዝፀረፍካሲ ብዛዕባ መራፅን ተመራፅን ክትከውን? ሓጋጋ ኣካል ኣብቲ ሃገር ኣሎ፣ ፈፃሚ ኣካል ኣብቲ ሃገር ኣሎ። ኤርትራ ቅዋም እንተፀዲቑ እውን እንታይ ዓይነት ቅዋም እዩ ዝፀድቕ? ሃገራዊ ቅዋም ደኣ እምበር ናይ ምዕራባውያን ቅዋም ኣብ ኤርትራ ኣይመፅእን። ንኤርትራን ህዝባን ዘገልግል ደኣ እምበር ንምዕራባውያን ዘገልግል ቅዋም እውን የለን። ስለዚ ሃገራዊ ቻርተርና፣ ሃገራዊ ቅዋማትና ንዓና ዘገልግል ቦቦታትና ዝተነድፈ፣ ቦቦታትና ከዓ ክጸድቕ ኣለዎ። ንህዝብን መንግስትን ከዓ ጠርኒፉ ከንብር ዝኽእል፣ ነዚ ሕጂ ዘሎ ወለዶ ዘይኮነ፣ ንመጻኢ ወለዶ እውን ቅዋም ሓንሳ ተነዲፉ ብኡ ገይሩ ጠጠው ዝብል ኣይኮነን። ከም ዝደረቕ ነገር እናተቐየረ፣ እናተመሓየሸ፣ ዝጎደለ እናተመልአ፣ ጽቡቕ ዘሎ መሊስካ እናወሰካ ደኣ እምበር ቅዋም ሓንሳ ጸዲቑ ኢልካ ዝግደፍ ቅዋም ኣብ ወረቐት እዩ እናቐየራ። እዘን ዘለናየን ኣህጉር እንታይ ነይሩ ኣቀባብለአን ቀደም? ብቅዋም ስደተኛ ክቕበላ ከለዋ እንታይ ይመስላ ነይረን? ሕጂ ኸ ስለምንታይ ቀይረንኦ ናይ ስደታ? ስለምንታይ ንሊብያ ጠጠው ኣቢለንኦ? ኩሉ ግዜ ቅዋም እናተቐየረ ዝኸይድ። ብቅዋም ዝኾነ ስደተኛ ክትቅበል መሰል እዩ ነይሩ። ሕጂ ንምንታይ ዳ ተቐይሩ? ኣብ ሓንቲ ሃገር ካ ልክዕ ከምኡ ኣሎ። ሓንቲ ሃገር ናይ ገዛ ርእሳ ሕጊ ኣለዋ፣ ናይ ገዛ ርእሳ ቅዋም ከ ኣለዋ። ሃገራዊ ቅዋምና ከዓ ንዓና ዳ እምበር ንምዕራባውያን ዘገልግል ኣይኮነን። ምናልባት እዞም ሕጂ ዝዛረቡ ዘለዉ ብዛዕባ ቅዋም ካልእ ኣጀንዳ እውን ኣለዎም። እታ ምሕብእ ገዛ ድሓር ክነግረኩም እየ። ግዜኣን ሰዓታን ምስ ኣኸለት እታ ድበልኩኹም እዚኣ ክብለኩም እየ። ክሕብኣሉ ዝደለየ በዓት ተረኺቡ ኣሎ። እቲ ክሕብኣሉ ዝደለየ ከዓ ዓሸሹ ህዝቢ ከዓ ክረክብ እዩ። ኣብቲ ህዝቢ ከዓ ተሓቢኡ ክሕሱን ክልፍልፍን እዩ ማለት እዩ። ስለዚ ናይ ነፍሲ ወከፍ ኤርትራዊ ሓላፍነት ከዓ እዚ ተደጋጋሚ ከምዚ ዓይነት ኣብ ግዜ ሰላም፣ ኣብ ግዜ ርግኣት ናትና ዝመጽእ ዘሎ ክንጥንቀቐሉ እዩ ዝግባአና። ቅዋም ንህዝብን ሃገርን ዘገልግል እዩ፣ ንመንግስትን ማለት እዩ፣ ዘራኽብ እዩ። ስለዚ እቲ ቅዋም ከዓ ዋናታት ከም ዘለዎ፣ መዓስ ግን ግዜኡን ሰዓቱን ኣለዎ። ኣሜሪካ ኣይትግድደና፣ ጀርመን ኣይትግድደና፣ ከምዚ ቀታሊ ኣቦናን ኣዴናን እውን ኣይግድደናን እዩ። ምርጫ ንግበር ክብለና ዓቕምን ብቕዓትን የብሉን። ግዜኡን ሰዓትን ምስ ኣኸለ ግን ዋናታት ኣለዎ። ባዕላቶም ዝነደፍዎ ብሰብዓታት ኣሎ። መመላእታ ገይሮምሉ፣ ዝጎድል ተሎ ከጉድል እዮም፣ ዝምላእ ተሎ ከዓ ክመልኡ እዮም። ናይ ምዕራባውያን ቅዋም ዘይኮነ ግን ናይ ሃገረ ኤርትራ ቅዋም እዩ ክጸድቕ። እቲ ቅዋም ከዓ ግዜኡን ሰዓትን ኣለዎ። ኣብዚ ሰዓት እዚ ምልፍላፍ እንታይ ኣድልየ? ነታ ሃገር ንምብትታን። ዓቕሚ ከለዎም ድዩ? ካባይን ካብዛ ቴሌፎነይን ከማን ኣይሓልፍን እዩ ዝለፍላፍ ዝረኣኹም። እዚ ቦጅባጅ ሃዳሚ። ስለዚ ኩሉ ሻዕ ኣብ ከምዚ ኣቲና ክንድህለል የብልናን። እዚ ቅዋም ክግበር ኣለዎ። ከምኡ ተበለ እሞ እንታይ ጸገም ኣለዎ? ከምኡ ዝበሃል ነገር የብልኩም። ስንፍና እዩ። ከምኡ ክብል መን መሰል ሂብዎ ክንብል ኣለና። ከምኡ ክብል ሲ መን መሰል ሂብዎ? ከምኡ እንተበለ እንታይ ጸገም ኣለዎ ዝበሃል ነገር ኣይኮነን። ከምኡ ክብል መን እዩ መሰል ሂብዎ? መሰል የብሉን እኮ። ስለዚ እቲ ከምኡ ዝብል ዘሎ ሰብ እውን መሰልን ብቕዓትን ክህልዎ ኣለዎ እምበር ስእልካ እንዳደረፍካ ቅዋም ደርፊ ኣይኮነን። ቅዋም፣ ቅዋም፣ ቅዋም ዝቕጠቕ ሕጊ ይንገስ እንዳበሉ ክንደይ ዓመት ደሪፍና? 10 ዓመት ደሪፍና። እንታይ እዮም ክገብሩ ግን? ስለዚ ኩልና ኣብ ከምዚ ንዝምልከቶ ኣካል ገዲፍና ካልእ ድዕየ ስለ ዘለና ግን ኣብ ካልእና ንጉየ። መንግስቲ ኤርትራ ልዕሊ ማንም ንሃገር ኤርትራን ህዝቢ ኤርትራን ኢሉ ሞባእ ዝተኸፍለ መንግስቲ እዩ ዘለና። ብሓቅን ብቕንዕናን ዝጋደል መንግስቲ፣ ብሓቅን ብቕንዕናን ማሕበራዊ ፍትሒ ክነግሳ ኣብ ኤርትራ ለይትን ቀትርን ዝፅዕር ዘሎ መንግስቲ እዩ። መንግስትና ኸ ወርቃዊ ሕጋዊ ቃላትን ዘይኮነሲ ወርቃዊ ሕጋውን ግዚኡ እንዳጥፍአ ንህዝብን ሃገርን ዝሃንፅ ዘሎ መንግስቲ እዩ። ማሕበራዊ ፍትሒ ዝነገሰላ ሃገር ፅርግያ ኣይኮነን፣ ሕክምና ኣይኮነን፣ ማይ ፅሩይ ማይ ዝስተ ኣይኮነን ኢሉ ልፍልፍ ነይሩ እንድሕር ሰሚዕኩም። እንታይ ደኣ ደልዩ? መልሓስ፣ መልሓስ እዩ ደልዩ እሱ። ማሕበራዊ ፍትሒ ዝነገሰላ ሃገር ቅድም ቀዳድም ማሕበራዊ ፍትሒ ንህዝብኻ ዘድልዮ ፅሩይ ማይ፣ ሕክምና፣ ቤት ትምህርቲ፣ መራኸቢ፣ ኩሉ እዚ ኸኣ ትገብር፣ ኤሌክትሪክ ንገዛ ርእሱ። ነዚ ኩሉ እዚ ኸኣ መንግስቲ ኤርትራ ተኣጊዱ ከሎ፣ ከም በዓል ንሶም እዮም ኣጊዶሞ። በዓል ንሳቶም እዮም እዛ ሃገር እዚኣ ክትዓኒ ኢሎም ዝፈረምሉ፣ ኤርትራውያን ተባሂሎም ተቃወምቲ ኢሎም ዝፈረምሉ፣ ክትጠፍእ ኣለዋ፣ ህዝቢ ፋሕፋሕ ክብል ኣለዎ፣ ሃቦም ሓደ ካብኡ። በዓል ንሶም ዝገበርዎ ግን ንዑ ነዚ መሓልኻታት እዚ ስዒራ ምስ ምዕራባውያን ዝነበረ ስዒርና ወፂና። ከምኡ እናገበርና ከለና ግን ማሕበራዊ ፍትሒ ዝነገሰላ ሃገር ኣፅዲቑ መንግስቲ ኤርትራ ኣንቢሩ ኸኣ ይነብር ኣሎ። መን ኣላያ ከምዚ ሕጂ ማይ ተንትዕ ኣብ ሓጋይ ሃገራዊ ተኣጊዳ ከላ ሃገር? ስለዚ በዓል እዚኦምን ከምዚኦምን ነዚ ነገር ዝኸልዕልዎ ዓቕምን ብቕዓትን የብሎምን፣ መሰል እውን የብሎምን። ኣብ ከምዚ ኸኣ ንሕና ክንሽበር የብልናን። ክዛረብ እውን መሰል ኣለዎ። እንታይ ጸገም ኣለዎ? መን ኣፍቂድሉ? እንታይ መሰል ኣለዎ? ወያነ ብዛዕባ ቅዋም ክትዛረብ እንታይ መሰል ኣለዎ? ካብ ወያነ ዝኸፍእ በደል ዝፈጸመ ሰብሲ ከመይ ገይሩ እዩ መሰል ዘለዎ ብዛዕባ እዚ? ትማሊ ተዛሪቡ ንወያነ ጸሪፉልኩም ፖለቲከኛ ጌርኩም ከይትወስዱ። ንወያነ ቁልቁል ኣፉ ደፊኣ ኣእጋር ጸዓዳ እግሩ ስጋዕ ድቐጥቀጠት እያ። ነዚ ስለ ዝጸረፋልኩም ዶ? ናብ ወያነ ዝኣበሶ ገበን ከኣ ኣይትፈልጡን ኢኹም። ብስርቅን ምጥፍፋእን ዕድመ ንእስነቱ ኣዲኡ ዘዕበየቶ ወይ ከኣ ኣብ ኤርትራ ዓብዩ ብኸምኡ ድኸደ። ብስርቅን ምጥፍፋእን ከኣ 3 ዓመት ቁልቁል ኣፉ ኣሲራታ እያ ወያነ። ስለዚ ጸረፋ ግን ሃገራዊ ከይመስለኩም፣ ቀዳማይ ካብቶም ክሳብ ሕጂ ንናጽነት ኤርትራ ዘይኣምን፣ ንመንግስቲ ኤርትራ ዘይኣምን፣ ስጋብ ሕጂ ለይቲ ለይቲ ከኣ ድጉስጉሶ ካልእ ውድብታት ኣሎ፣ ካልእ ውዲታት ኣሎ። ካልእ ንስኹም ዘይትፈልጥዎ ስቕ ኢለ ግን ኣይልፍልፍን እየ ኣነ። ይለፍልፍ ኣብ ፓልቶጋ ይለፍልፍ፣ ግን ትሕቶ ኣይኮነን። ህዝቢ ግን ክነቕሓሉ ግባእ። ስለዚ እቶም ዋላ ንዑ ትማሊ ኢንተርቪው ኣግቢሮሞ ተዛረብዎ ዝነበርኩም፣ ዋላ እዚ ሕጂ ምስ ስእሉ ሸር ፖስት ገይሮም ዝገብርዎ ዘለዉ መን እዩ መጀመርያ ቅድም ክትፈልጥዎ ኣለኩም። ካበይ እዩ ተበጊሱ? ናበይ እዩ ዝኸይድ ዘሎ? እንታይ እዩ ዕላምኡ? ካልእ ዕላማ ኣሎ። ኮለል ኣይትበል። ንሰብ ጸሊኦ እየ ኣነ ደይናቱ ክቦ ይደልን እየ። ጸሊኡንኻ ደይናተይ ክበና ኣይደልን እየ። ሃገራውን ናይ ረብሓን ሃገር ምዕናውን ስነ ጥበብ ምሻጥ፣ ስነ ጥበብ ምዕናው ካብቲ ቀዳማይ ስትራተጂ ናይ ኣጋኣዝያን እዩ። ኣጋኣዝያን ከዓ መን እዩ ከዓ ንፈልጥ ኢና። ቅድሚ ሕጂ እውን ስለ ዝነበርኩ ክልፍልፍ ኣይደልን እየ። ግን ኣብዚ ደው ተበልኩ ይኣክል። ምናልባት ንመምርሒ ክጠቅም ግን እቲ ሃገራዊ ቻርተር እንታይ መስል ሕፅር ዝበለ ሓደ ሓደ ኣብ ገለገለ ከስምዓኩም ክፍትን እየ ማለት እዩ። ንሕና ክንልብመሉ ዝግባአና ግን ክንዕሽወሉ ደይብልና ኩሉ ግዜ ማለት እዩ። ሕጂ እዚ ንዓና ናይ ነፍሲ ወከፍ ሓላፍነት ስለ ዝኾነ ክንሽበር የብልና። ሰላም መፂ ኣሎ። ተወዲኡ ድዩ ሰላም ግን ተጀሚሩ እምበር ኣይተወድአን። ገና እዛ ድረኣናያ ቁንጮ ማሕበር ለማኖ ትግራይ ዘርኢ ምድሪ ኮይና ክትብተን ኣለዋ። ንሕና ሰላም ክነረጋግፅ ተኮይና እዛ ቁንጮ እዚኣ ገና እቲ ዝሰረቁ እቶም ዝቆተሉ ገና ዕንድሪ ኣለዉ እኮ ተሓቢኦም ዋላ ኣብ ኣንደር ኣለዉ። በዓል ፀሃየ ብሂወቶም ከለዉ፣ በዓል ስብሓት ነጋ ደም ኤርትራውያን ዝሰተው ብሂወት ከለዉ ሰላም ዘይተረጋግአ ሰላም ገለመለ ኣይትብል። ገና ደምና ዝሰተዩ ኮፍ ኢሎም ኣለዉ ኣብ ሽረ ተሓቢኦም። እሶም ከለዉ ከዓ ሰላም ክመፅእ ኢልኩም ኣይትሕሰቡ። ንሶም ቅድም ከም ጨው ክሓቅሎም ሓደ ብሓደ ከዓ ከምዛ ናይ በረኸት ስምኡን ዲኹም ትብሎ ዋላ ገብረ ህይወት ስምኡን ትብሎ ከምኡ ከዓ ቅድም ኣብ ትሕቲ ቀይዲ ከዓ ትብሎ። ብዛዕባኡ ፅባሕ ኣርእስቲ ክነምስ ኢና። ሕጂ ብዛዕባኡ ከርእስቲ ክዛረብ ኣይደልን እየ። ሕጂ ግን ነቲ ሃገራዊ ቻርተር እንታይ ይመስል ግን ኣምር ክኾነና ተሰዲዱ እዩ፣ ተሰሚዑ እዩ። ክንደግሞ ግን ገለ ቁሩብ ሕፅር ዝበለ እውን ንሕጂ ኣክንዲ ሙዚቃ ንዑ ከጋብዘኩም እዩ። ስለዚ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ንሕና ክንብል ኣለና፣ ንሕና ኤርትራውያን ኢና። ብማንም ሓሰውቲ ዘይንድሃል፣ ዘይንታለል። ሃገር ኤርትራ ናይ ጀጋኑ ደኣ እምበር ናይ ፈከርቲ ኣይኮነትን። ናይ ሰራሕቲ ደኣ እምበር ናይ ሓሰውቲ ኣይኮነትን። ናይ ተኸላኸልቲ ደኣ እምበር ናይ መደርቲ ኣይኮነትን ሃገር ኤርትራ። ስለዚ እዛ ሃገር እዚኣ ክንብል ከለና ኣብ ሳሎን ኮይኖም ዝተጋደሉላ ኣይኮኑን። ኣብ ሳሎን ኮይኖም ዝመደሩላ እንዳሓሰውላን ኣይኮኑን። ኩሉ ነብሶም ሓሶት፣ ኩሉ ነብሶም ስርቂ፣ ኩሉ ነብሶም ጥልመት፣ ኩሉ ነብሶም ደም ዝጨቆ ኣብ ገዝኦም እንኳን ቀሲኖም ዘይድቅሱ ብዛዕባ ቻርተር፣ ብዛዕባ ቅዋም፣ ብዛዕባ ሕጊ፣ ብዛዕባ እሱራት ክዛረቡ ዓቕምን ብቕዓትን ዘለዎ ሰብ የለን። ኣብ ከምዚ ዓለም ከዓ ንሕና ሓንሳእ ስለ ዝተዛረበ ከምዚ ኮይኑ ዶ ከምዚ ኮይኑ ከምኡ ዝበሃል ነገር የለን። ክንፈልጦ ኣለና በታናፍሱ ንሰብ። ስለዚ እሱ ኸ እቲ ብልሒ ዝበሃል፣ እሱ ኸ እቲ ንቕሓት ዝበሃል። ስለዚ ክብርን ሞገስን ነቶም ንስለይ ንስሌኹምን ንስለ ሃገር ኢሎም ዝሓለፉ ጀጋኑ ሰማዕታትና ኹን፣ ስንኩላትና እውን ምንኣስ ሰማዕታትና እዮም። ስለዚ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ኣክንዲ ሙዚቃ ሓንቲ ብዛዕባ እቲ ሃገራዊ ቻርተር ከስምዓኩም እየ። እንታይ ይመስል? ሃገራዊ ቻርተር ኤርትራ ካብ መፅሓፍቲ ወይ ካብ ቻርተራት ፕሮግራማት ካልኦት ቀድሒ ኣይኮነን። ካብ ክውንነት ሃገርናን ሕብረተሰብናን ካብቲ ሃብታም ተመክሮናን እዩ ዝነቅል። ኣብ ዓለምና ኣብዚ እዋን እዚ ናይ ወቕቱ ሞዳ ኮይኑ ንዘሎ ትንታነን ፎርሙላታትን እውን ከም ዘለዎ ብጥሪኡ ኣይልቅሖን እዩ። እንታይ ደኣ ማርን ምስ ክውንነት ሕብረተሰብናን ተመክሮናን ብምግንዛብን ዝሰርሕ ናፃ መስመር ንምትላም እዩ ዝበገስ። ሃገራዊ ቻርተር ኤርትራ ሃሜናዊ ማለት ዶግማቲክ ዕፁውን ደረቕን ሰነድ ኣይኮነን። ንሓድሽ ሓሳባትን ተመክሮታትን ክፉት ብግብራዊ ተመክሮን ህይወትን እናተፈተነ ዝህብትምን ዝምዕብልን ዳይናሚካዊ ሰነድ እዩ። እዚ ሰነድ እዚ ራእይናን ዕላማታትናን ዝገልጽ ስለ ዝኾነ ኣብ ሓፂር ግዜ ኣብ ውሽጢ ውሑዳት ዓመታት ከም ዝትግበር ፕሮግራም ክውሰድ ኣይግባእን። መድረኽ ብመድረኽ ኣብ ዝተናውሐ መስርሓት ብዝትግበሩ መደባት እናተገልጸ ዝኸይድ እዩ። ከም ሓባሪ ጉዕዞና ናበይ ክንበጽሕን እንታይ ክንገብር እንደሊ ዝገልጽ ናይ ሓፈሻዊ መትከላትናን ሸቶታትናን ሰነድ እዩ። ራእይና ንመጻኢ ኤርትራ። እቲ ኣብዚ ሓድሽ መድረኽ ሃገርን ህዝብን ሃንቀው ንብሎ ከምቲ ሕልሚ ሰላምን ናጽነትን ጋህዲ ዝገበርና ጽባሕ ጋህዲ ንክኸውን ሎሚ ንሓልሞ ብሓጺሩ ራእይና እንታይ እዩ? ራእይና ኤርትራ ሰላም፣ ፍትሒ፣ ዲሞክራሲ፣ ራህዋ ዝሰፈነ ሃገር ክትከውን እዩ። ራእይና ጥሜት፣ ድኽነት፣ መሃይምነት ካብ ኤርትራ ምውጋድ እዩ። ራእይና ሕብረተሰብ ኤርትራ መንነቱን ፍሉይነቱን ዓቂቡ እቲ ብሉጽ ስድራ ቤታውን ኮማውን ምትሕልላይ ኣማዕቢሉ ብቁጠባን ትምህርትን ቴክኖሎጂን ምስተን ዝማዕበላ ሃገራት ክስራዕ እዩ። ራእይና ሕብረተሰብ ኤርትራ ብስኒት ኣብ መንጎ ዝተፈላለዩ ክፍልታቱ ብማዕርነት ኣብ መንጎ ወዲ ተባዕታይን ጓል ኣንስተይትን ሃገርን ሰብኣዊ ሓልዮትን ብዲስፕሊን ስራሕን ፍትወት ፍልጠትን ብምኽባር ሕግን ስነ ስርዓትን ብናጽነትን መሃዝነትን ዘለለ ክኸውን እዩ። ራእይና ከም ኣብ ሓርነታዊ ኲናት ኣብ ሰላማዊ ምህናጽ ተኣምር ምስራሕ እዩ። ራእይና ኣብ ሽዱሽተ መሰረታዊ ዕላማታት ክጽምቑ ይከኣል። ሓደ፣ ሃገራዊ ስኒት። ህዝቢ ኤርትራ ብዘይ ኣፈላላይ ወገን፣ ቀቢላ፣ ቋንቋ፣ ሃይማኖት፣ ጾታ፣ ደርቢ ብኤርትራውነቱ ተሓቢኑ ብስኒት፣ ብሰላም፣ ብቅሳነት ክነብር እዩ። ክልተ፣ ፖለቲካዊ ዲሞክራሲ። ህዝቢ ኤርትራ መሰሉ ብሕግን ብግብርን ከቢሩ ኣብ ምምሕዳርን ምክያድን ህይወቱን ሃገሩን ኣብ ኩሉ ጽፍሕታትን ሜዳታትን ንጡፍ ተሳታፍን ወሳንን ክኸውን። ሰለስተ፣ ቁጠባውን ማሕበራውን ምዕባለ። ኤርትራ ብቁጠባ፣ ማሕበራዊ ኣገልግሎታትን ትምህርቲ፣ ስነ ኪነት፣ ደረጃ መነባብሮ ክትምዕብልን ክትግስግስን። ኣርባዕተ፣ ማሕበራዊ ፍትሒ ማለት ቁጠባውን ማሕበራውን ዲሞክራሲ ኣብ ሕብረተሰብ ኤርትራ ምዕሩይ ኣተዓዳድላ ሃብትን ኣገልግሎታትን ዕድላትን ፍሉይ ቆላሕታ ንዝተወፅዐ ወገናት ክህሉ። ሓሙሽተ፣ ባህላዊ ትንሳኤ። ሃብታም ባህላዊ ውርሻናን ኣብ ሓርነታዊ ቃልሲ ዘማዕበልናዮ ስልጡን ልምድታትን መሰረት ብምግባር ፍቕሪ ሃገር፣ ኣኽብሮት ወዲ ሰብ፣ ማዕርነታዊ ምሕዝነት ደቂ ኣንስትዮን ደቂ ተባዕትዮን፣ ፍትወት ሓቅን ፍትሕን፣ ምኽባር ሕጊ፣ ፍቕሪ ስራሕ፣ ርእሰ ምትእምማን፣ ርእሰ ምርኮሳ፣ ክፉት ኣእምሮን መሃዝነትን ዝመለለዩ ኤርትራዊ ባህሊ ክምዕብል። ሽዱሽተ፣ ዞባውን ኣህጉራውን ምትሕብባር። ኤርትራ ምስ ጎረባብታ ብስኒትን ምትሕብባርን እናነበረት ንዞባውን ዓለማውን ሰላምን ጸጥታን ልምዓትን ብዓቕማ እተበርክት እትኽበር ኣባል ኣህጉራዊ ማሕበረሰብ ክትከውን። ሓድሽ ሕልምናን ተልእኾናን እዚ እዩ። ቀሊልን ጽባሕ ድሕሪ ጽባሕ ዘይፍጸምን ምዃኑ ነዊሕ ግዜን ሓያል ተወፋይነትን ብርቱዕ ስራሕን ቀጻሊ መሃዝነትን ከም ዝሓትት ዘጠራጥር ኣይኮነን። ጋህድን ክውንን ክኸውን ከም ዝኽእል ከኣ ማዕሪኡ ዘየጠራጥር እዩ። ነዚ ሓድሽ ተልእኾና ንምፍጻም ኣብ እንብገሰሉ እዋን ካብ ሃብታም ተመክሮ ሓርነታዊ ቃልስና ብዙሕ ክንምሃር ንኽእል ኢና። መጻኢ ጉዕዞ ሃገርናን ህዝብናን ብደንበርበር ክኸይድ ስለ ዘይብሉ፣ ንድሕሪት ተመሊስና ተመክሮና ምውካስን ካብኡ ኣድላይ ምህሮታት ምውሳድን ኣዝዩ ኣገዳሲ እዩ። እቲ ናብ ዓወት ዘብጽሓና መሰረታዊ መትከላትን ኣረኣእያን ሕጂ እውን ሃገርና ንምህናጽን ፍትሕን ራህዋን ንምንጋስን ከም መሰረት ክንወስዶ ኣሎና። እዚ ከም ናይ ስራሕናን ጻዕርናን መርሓ ሕንጻጻት ንወስዶ መትከላት፣ ሃገራዊ ሓድነት፣ ንጡፍ ተሳትፎ ህዝቢ፣ ወሳኒ ተራ ሰብ፣ ምውሳብ ሃገራውን ማሕበራውን ቃልሲ፣ ርእሰ ምርኮሳ፣ ጽኑዕ ምትእስሳር ህዝብን መሪሕነትን እዩ። በብሓደ ንርኣዮ። ሃገራዊ ሓድነት። ንኹሉ ከፋፋሊ ትሕተ ሃገራዊ ስምዒታትን ተግባራትን ነጺግና፣ ብሓድነት ኤርትራን ህዝባን ኣሚንና፣ ምእንቲ ሓደ ሃገራዊ ዕላማ ተወፊና፣ ንመላእ ህዝብና ኣብ ሓደ ዕላማ ኣስሚርና እንተዘይንቃለስ፣ ኤርትራ ብርግጽ ናጻ ኣይምኾነትን። ኣብ ተመክሮ ሓርነታዊ ብረታዊ ቃልስና፣ ኣብቲ መጀመርታ መድረኽ 60ታት፣ እቲ ቃልሲ ሃገራዊ ኣመራርሓን ኣወዳድባን ስለ ዘይነበሮ፣ ኣብ ቅልውላውን ምንቁልቋልን ኣትዩ ናብ ስዕረት ተገማጊሙ ምንባሩ ዓብዪ ተመክሮ እዩ። እቲ ቃልሲ ነዚ ሓደገኛ ተመክሮ እዚ ሰጊሩ፣ ብሃገራዊ ፖለቲካዊ መስመርን መሪሕነትን ተመሪሑ፣ ኤትኒካውን ማሕበራውን መበቀሎም ጾታኦም ብዘየገድስ፣ ካብ መላእ ኤርትራ ዝመጹ ኣማኢት ኣሽሓት ኤርትራውያን ወዲቡ ስለ ዘሳተፈ ግን ኣብ መወዳእትኡ ተዓዊቱ። ሎሚ እውን ሓድነትን ማዕርነትን ተሳትፎን ኩሉ ክፍልታት ሕብረተሰብ ኤርትራ መሰረት ኩሉ መደባትና ክኸውን ግድን እዩ። ኩሉ ክፍልታት ሕብረተሰብና ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን ህይወት ሃገሩ ተሳታፊ እንተዘይኮይኑ፣ መንግስቲ ከም ንገለ ዝቐርብ ንኻልእ ዝርሕቕ እንተተወሲዱ፣ ንኤርትራ ክንሃንጽን ከነማዕብልን ይትረፍ፣ ነዚ ረኺብናዮ ዘለና ርግኣትን እውን ክንዕቅብ ኣይንኽእልን ኢና። ሳላ ነዊሕ ተመክሮን ዝተኸፍለ መስዋእትን ሎሚ ናጻ ኤርትራ ድልዱል መበገስ ሃገራዊ ሓድነት ኣለዋ። ግን ከም ኩሉ ነገር ንድሕሪት ከይምለስ ብጥንቃቐ ምዕቃቡን ምምዕባሉን የድሊ። ሕራይ ንሎሚ ኣብዚ ክኣኽለኩም እየ፣ ምኽንያቱ እቲ እንታይ ዝበሃል ብዙሕ እዩ። ስለዚ ኣምር ክኾነና ኢለ እየ ኣብ ክንዲ ሙዚቃ ዘስማዕኹኹም። ስለዚ እንድሕር ደሊኹም ግን ቅድሚ ሕጂ እውን ተዘርጊሑ ነይሩ፣ ሃገራዊ ቻርተር ኤርትራ ብዕምቆት ክንከታተል ኣለና። ዓፋፍ ወዲ ዓፋፍ ኣይኮነን ደቃልሎ፣ ዓፋፍ ወዲ ዓፋፍ ኣይኮነን ንዕኡ ሎሚ ክኸውን ኣለዎ ጽባሕ ክኸውን ኣለዎ ድብል ዋናታት ኣለዎ። ዋናታት ብዋናታቱ ቀረፍረፍ ድብሉ በላሕቲ ገንሸል ኮይኖም ንሃገር ዕድመ ንእስነቶም ዝተሰውኡ፣ ምሽ ዶ ነቶም ዝስውኡ ደሰውኡ ዝነበሩ ዘይኮኑስ ንርእሲኦም ዝተሰውኡ ዕድመ ንእስነቶም ዝኸፈሉ እዩ እሞ፣ ስለዚ ሰሰናዩ ልዋም ለይቲ ወትሩ ዓወት ንሓፋሽ።